إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ካብተን ኣለዋና ኢልና ንሕበነለን the one and the only ንባህልን ስነ ጥበብን ኤርትራ ኣብ ዓለም ንኸተፋልጥ ድሕርሕር ዘይትብል ሓፍትና ደሃብ ፋቲንካ ምሳና ኣላ። ደሃቢና፣ ልዕሊ ኩሉ ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለወታን ከመስግነኪ ፈቱ። እዚ ዕድል እዚ ዝሃብክና ንዓኺ ኣብ መጨረሻ ዝረኣኹ ኣብዘን ዝሓለፋ ሒደት መዓልትታት ኣብ ከተማ በርን ስዊዘርላንድ ከምኡውን ኣብ ጀነቫ ኣብ መንጎ እቲ ውፅዕ፣ ኣብ ጎኒ እቲ ውፅዕ ህዝቢ ኮንኪ ጠጠው ኢልኪ ድንጋጼኺ ከተርእይን በቲ ዝሃብክዮ ቃላት ከዓ ብዙሕ ሰብ ተተንኪፉ፣ ምድረ ሰማይ ደሃብ ወይ ሞት እያ ዘላ ደሃቢና። ኦኬ ዮኒ፣ ናይ ብሓቂ ዮናስ ሓወይ የቐኒለይ። መዓስ የርእየካ ኣብ ኣስመራ መፂኻ ከለኻ ኣብ 2000 ሽዑ ምስ ረኣኹ ኸ ግን ኩሉ ግዜ እቲ ድምፅኻ ንሰምዖ ኢና፣ ብፍላይ ኣብቲ ናይ ኣርቲስት ድምፅኻ ኢንተርቪው ክተግብሮም ከለኻ ኣብኡ ትጫርቆ ጭርቃንን ገለን ኣዝየ ዘድንቐካ። የቐኒለይ። Thank you. ንኩሎም ህዝበይ ኤርትራውያን ኩሎም መንእሰያት ደቀይን ኣሕዋተይን ካብ ዝዓበዩን ዝነኣሱን ኣብ ውሽጥን ኣብ ደገን ዘለዉ ክቡር ሰላምታይ ይብፅሓዮም። ኣብዚ ናይ እዚ ዘጋጠመ ኣብዚ ክልተ ቅነ እዚ ብፍላይ ኣብ ሊብያ ደቅናን ኣሕዋትናን ረኺቦሞ ዘለዉ እዚ ጉዳይ እዚ ንኩሉ ኤርትራዊ ዝምልከት ኮይኑ ኤርትራዊ ጥራሕ ዝምልከት ጥራይ ዘይኮነስ ንኩሉ ዓለም ዝምልከት ጉዳይ እዩ። የሕዋትና ደቅና ክሳቀዩ ስቕ ኢልካ ምርኣይ ንዓይ ሕልናዊ ወይ ከዓኒ ሰብኣዊ ኣይኮነን። ፈጣሪ ከዓኒ ዝሃበካ ሕልና ምስቃጥ ስኒ ኤርትራውነት ስለ ዘይኮነ ጥራሕ ኣነ ኣብ ጎኖም ጠጠው ኢለ ከም ኣደ ወላዲ ወለድኩ፣ ከምተን ካልኦት ኣዴታት ዝወለድኩ ማህፀነይ ቆልዑት መንእሰያት ስለ ዘፍረየ ኣብ ጎኖም ኮይነ ኣጆኹም ክብሎም፣ ከተባብዖም፣ ክበኽየሎም፣ ናይ ኣደነተይ ገይረ ነተን ኣብ ውሽጢ ዘለዋ ኣዴታት ንብዓት ደቀን ኣብዚ እውን ንሕና ንክነብዓሎም ግቡእ ስለ ዝኾነ ስቃዮም ስቃይና፣ ጓሂኦም ጓሂና፣ ብኽያቶም ብኽያትና ስጋና ስለ ዝኾኑ ኣብዚ ናይ ክልተ መዓልቲ ሰላማዊ ሰልፊ ዝተጋበረ ክሳተፍ ተገዲደ ማለት እዩ። እዚ ከዓኒ ንኩሉ ኤርትራዊ ጥራሕ ዘይኮነስ ንሙሉኣት ኣፍሪቃ ስደተኛታት ኣብኡ ነይሮም እዮም። ካብ ዌስት ኣፍሪካ ነይሮም፣ ኢስት ኣፍሪካ ነይሮም፣ ሶማላውያን፣ ኢትዮጵያውያን፣ ጅቡቲ፣ ኩሎም ሱዳናውያን ነይሮም። ኩሎም ከዓ እዚኦም ከዓኒ ደቂ ኣፍሪቃ እዮም። ኣዴታት ኣፍሪቃውያን ዝወለድኦም ስለ ዝኾና ዋላ ብሽም ናይ ኤርትራውያን ደኣ ንውፃእ ደኣ እምበር ንኩሎም ንጉሄሎም ንበኸሎም። ሰብኣዊ ሕልና እንተለካስ ብዘየገድስ ንኩሉ ሰብ ክትበኽየሉ ከለካ ኣብ ሽግሩን ኣብ ፀገሙን ግቡእ ስለ ዝኾነ ከም ኣደ ከዓኒ ምኽኣል ስኢነ ከዓኒ ወየ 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 ደቀየ ወየ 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 ደቀየ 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 ኣበይኩም ደቀየ። እዚ እኳ ክውሕዶም ንዓታቶም፣ እዚ እኳ ውሒድዎም። ብፍላይ እተን ደቂ ኣንስትዮ ብቴሌፎን ተደዊሉ ምስ ረኸብናየን ዋጭዋጭ ክብላን ክነብዓን ክሓዝናን ከለዋስ እንታይ ኢለ ጸሎት ትገብር ነይረ? ኣንታ ኣምላኽ፣ ከምቲ ጥዑም ድቃስ ደቂስካ ከለኻስ ሕልሚ ትሓልም ኢኻ። ጽቡቕ ሕልሚ ትሓልም፣ ሕማቕ ሕልሚ ከዓ ትሓልም። ከምዚ መሬት ትወግሕ ኮይኑ ይስምዓካ ክትሓልም ከለኻ። ምስ ሰንበትካ ግን ኣብ ሕልሚ ከም ዘለኻ እቲ ሕማቕ ዝረኣኻዮ ዋይ ተመስገን ኣልሓምዱሊላህ ትብል፣ እንኳዕ እኳ ሓቂ ኮነ ትብል። ሕጂ ኣነስ ከምኡ ገይረ ስቆፅሮ ነይረ። ዋይ እዚ ኣጋጢሞም ዘሎስ ሕልሚ ኮይኑ ተትሪኦ ይብል ነይረ እሞ ግን ካብቲ ድቃሴ ምስ ተበራበርኩስ እቲ ሕልሚ ዝረኣኽዎስ ልክዕ ሓቂ ኮይኑ ኣይኮነለን ከምቲ ዝተመንኽዎ ማለት እዩ። ደሃብ ሓብተይ፣ ሕጂ እስኺ ንመጀመርያኺ ዘይኮነሲ ዋላ ቅድሚ ቁሩብ ኣዋርሕ ከማን ሓንቲ ዘይትምኖ ጥዕምቲ ደርፊ ጸላኢኻ ጸላእ ትብል ደርፊ ነዞም ኩሎም ከርተት ዝብሉ ዘለዉ መንእሰያት ሓንቲ ደርፊ በርኪትክሎም ኢኺ። ማዕረ ክንደይ ከም ዝፈትዉኽን ከም ዘፍቅሩኽን ኣይ ቲንክ ኣርእዮምኺ እዮም። ሕጂ ርኢናዮ ኢና። ምኽንያቱ ምድረ ሰማይ ኩላ ደሃብ ደሃብ እያ ትብል ዘላ። ብጣዕሚ እዮም ኮሪዖም፣ ብጣዕሚ እዮም ተሓጒሶም፣ ሞራል ገይሮም፣ ተስፋ ገይሮም። ነዚ ክትርኢ ከለኺ እስከ ከመይ ይስምዓኪ? ዝገርመካስ እቲ ሓጎሰይሲ ኣይ ዶንት ኖ ክገልጾ ኣይክእልን እየ። ኣይድቅስን እየ። ምስ ተሓጎስኩስ ኮፍ ኢለ ሓድር በቃ። ይሕጎስ። ዋላ ኣይበልዕን እየ ከማን። ይጸግብ። ዕድመን ጥዕናን ሃቦም። ቀበርተይ ይግበሮም። እዞም ደቀይ ብሩኻት ከመይ ኣኽቢሮምኒ ማማ ኣደይ ክብሉኒ ከለዉ ናይ ብሓቂ ክገልጾስ ኣይክእልን እየ። ልዕሊ ገንዘብ እዩ እዚ ንዓይ። ልዕሊ እንጀራ እዩ ንዓይ እዚ ናታቶም ፍቕሪ ኣብ ልዕለይ ከርእይዎ ከለዉ። ኩሉ ኤሪትራዊ ዝነኣሰ ዝዓበየ፣ ካባይ ዝዓብዩ ካባይ ዝነኣሱ መዛኑነይ ኩሎም ብዘየፈላላይ ኣብ ልዕለይ ዘርእዩኒ ፍቕርን ክብርን ሞራል ዝህቡኒ ኣይ ዶንት ኖ ልዕሊኡስ ዝኾነ ነገር ኣይደልን እየ ኣነ። በቃ ድሕሪ ፍቕሪ ዋላ ሓንቲ ኣይ ዶንት ኖ እንድዒ ክገልጾ ኣይክእልን እየ ዮናስ ሓወይ። ክብረት ሃቦ ህዝቢ ኤርትራ ኣኽቢሩኒ። ኖ ይግባእኪ እዩ ደሃቢና። ምክንያቱ እንቋዕ ኣይተንብብዮ እንቋዕ ኣይትሰምዕዮ ኣብ ዝሰድዎ መልእኽቲ ዋላ ኣብቲ ዘዳልዎ መደባት ናይ መደብ ምዝንጋዕ እንተትርእዮ ነርኪ ኩሉ ሻብ ብፍላይ እዛ ሓዳሽ ደርፊ እዚኣ ካብ ተውፅያ ዳርጋ ኤቭሪ ሳንደይ ናይ ደሃብ ኣስምዓና ካልእ ማሲ ብጣዕሚ እዮም ዝፈትዉኺ። እስከ ምናልባት ኣብዚ በዚ ኣጋጣሚ እዚ ደሃብ ሓፍተይ ደሓን ኣይ ፕሮሚስ ዩ ነዊሕ ኣይክሕዘክን እየ። እስከ ካባኺ ዝወፅእ ቃላት ነዚ ኩሉ ስፔሻሊ ነቲ ውፅዕ መንእሰይ ክቡር ስለ ዝኾነ እንታይ ክትብልዮም ምደለኺ? እንታይ እብሎም መስለካ? ናይ መወዳእታ ክብሎም ዝደሊ ሲ ከምቲ ታሪኽ ዝመሃረና እቲ ዓወት ከዓኒ ኣብ ሕብረት እዩ እሞ ንሕበር ምእንቲ ህዝብና ምእንቲ እቲ ሃገርና። ናጽነት ኤሪትራ ብሕብረት እያ መጽያ፣ ብዙሕ ዋጋ ተኸፊልዋ እዩ። ኩላህና ካብዞም ኣብዚ ዘለዉ መንእሰያት ብዕድመ ጓል 10 ዓመት 14 ዓመት ከለኹ እየ ንገድሊ ወፅየ። እዚ ኩሉ መዛኖይ ተጋደልቲ ደቂ 14 ዓመት እዮም ሜዳ ወፅዮም ኣብ ህዝባዊ ግንባር ማለት እዩ። ህዝባዊ ግንባር ናፅነት ከምፅእ ከሎ ብጥምረት ብፍቕሪ ጥምረት ናይ ህዝቢ ኤርትራ ስለ ዝተሓወሶ መፃኢት ኤርትራ መፅያ ማለት እዩ። ሕጂ ከዓ ደቀየ እንታይ ክብሎም ደሊ፣ ሃገርና ጠጠው ክትብለና ሃገርና ከይትጠፍኣና ከዓኒ ካብ ኩሎም ፀላእትና ምዕራባውያን ይኹኑ ካልኦት ይኹኑ ካልእ ይኹኑ ካልእ ይኹኑ ንቀይሕ ባሕሪ ዝጥምቱ መታን ሃገርና ከይትጠፍእ ኩሎም መንእሰያትና ከም ሰንሰለት ተጠማሚሮም ማንም ሓይሊ መፅዩ ዘይፍንፅጎ ከም ሰንሰለት ተጠማሚርና ዓበይትናን ንኣሽትናን ብፍላይ እዞም ወለዶ እዚኦም እዛ ሃገር እዚኣ ንዕኦም እያ። ንሕና እግርና ኣብ ሓደ ጉድጓድ ኣትዩ እዩ። እቲ ዘለና ክእለት ኩላህና ከነውርሶም በብዓቕምና ኣውሪስና ከዓ ነታ ሃገር ከዓኒ ዕርዲ ክኾኑላ ዓንዲ ክኾንዋ ብጥምረትን ብፍቕርን ኣብ ካልእ ስምዒታትን ከይኣተዉ ክፋቐሩ ክሳነዩ ሓወይ ሓውኻ ሓፍተይ ሓፍተይ ክበሃሃሉ ብፍቕሪ ክመሃሩ ከፅንዑ ፅባሕ ሃገር ምሁራት ከይትስእን እሞኒ ደንቂራ ጠጠው ከይትብል ክተሓጋገዙን ክመሃሩን ኣብ ሓደ ኮይኖም ሓወይ ሓፍተይ ክበሃሃሉ ብዘይ ኣፈላላይ ዝኾነ ነገር ከዓ ኣመንቲ ክኾኑ የብሎምን ከስተብህሉ ኣለዎም። ምስ ዝመፀ ማዕበልን ባሕርን ዘዘው ዘዘው ክብሉ የብሎምን። ኣተኩሮ ትኩራት ክኾኑ ከዓ ኣለዎም ክብል ይደሊ። በዚኣ ይደሊ ማለት እዩ። ወይ እቲ ዘረባ ጠፊእና፣ ኣነ ዘረባ ኣይክእልን እየ። ደሃብ ሓፍተይ፣ ድሕሪ እዚ ዝሃብክና ለበዋ እንተፍቂድክለይ ሓንቲ ሕቶ ክሓተኪ። ብድሕሪ እዛ ሓንቲ ደርፊ ምብርካትኪ ናብዚ ህዝቢ ኤርትራ፣ ድምልሳ ጥራሕ ትኾን። ኖ ኖ፣ ኣጆኺ። ጸላኢኻ ጸላእ ትብል፣ ኣብዚ ኣብ ጎኒ ትውፅእ ህዝቢ ጠጠው ምባልኪ፣ የንብብ እንዲ ሓንሳብ ሓንሳብ እቲ ሰብ ዝፅሕፎ ገለ ገለ ክትንክፍኹ ድዮም፣ ካብ ስራሕ ክኸባኹርኺ ድዮም፣ ወተቫ እንታይ ዓይነት ስታይ ኣለዎም ኔጋቲቭ ክፅሕፉ ነንብብ ኢና። ከመይ ትፀርዮ እዚ? ዋላ ኣብ ላይፍ ወፂኦም ዝፃረፉ። እወ እወ እወ። ሕጂ ነዚ ክሰምዕ ከላ ከመይ ይስምዓኪ? ከመይ ትፀርዮ? እንታይ መሲሉካ ዮናስ ሓወይ፣ ኣርቲስት ይኮነ ንጉስ ከማን ይፅረፍ፣ ንጉስ ሕመይ ሓቀ። ሕጂ ኣነ እንታይ ትብል፣ ዋላ እቶም ዝፀርፉኒ ስለ ዝሰምዕዎ ኣዝየ ዘፍቅሮም፣ ዝገርመካ ልዕሊ እቶም ዝፈትዉኒ እየ ዘፍቅሮም። ኣነ ንዖም እየ ዝድንግፀሎም ሓቂ ዘረባ። ዋላ ኣብ ልዕሊኦም ዋላ ሕማቅ ተገበሩኒ፣ ዋላ ሕማቅ ተፀረፉኒ፣ ዋላ ገለሲ ብጣዕሚ እዮም ዘደንጉፅኒ። ምክንያቱ ፅቡቅ ድሕሪ ጌርካ ፅቡቅ ለይቲ ኢኻ ትድቅስ፣ ብጣዕሚ ኢኻ ትድቅስ፣ ሕልናኻ ይረግኣልካ። ድሕሪ ሕማቅ ትዛረብ ኮንካ፣ ሕማቅ ትፃረፍ ኮንካ ግን ምስ ሕልንኦም ኣይኮኑን ዘለዉ። ኣዝየ ዘደንጉፁኒ። ከምዚ ክፃረፉ ከብሉ ከለውስ ኣታ ለይቲ ስድቅሱ ድኾኑ? እወ ኣነ ኣሕዋተይ ይብል ክፃረፉ ገለ ክሰምዖም ብዙሕ እንድዩ። ብዙሕ ፀለመታት ኣብ ኩሉ ኣርቲስት ባይ ጥራሕ ዘይኮነስ ኣብ ሓደ ፌሞስ ዝኾነ ሰብ ከምኡታት ምሽ ይወርድ እዩ። ግን ኣነ ሕጂ ይርኢ ምሽ ይሰምዖ እየ ዋላ ሓንቲ ኣይትንከፍን እየ። ከዓ ክገርመካ እቲ ቆርበተይሲ ኣይዶኖ ናይ ሓርማዝ ድዩ ዋላ ናይ ገለ መልሲ ከማን ኣይህበሉን እየ። ምክንያቱ ኣብቲ ደረጃ ናቶም ክወርድ ኣይደልን እየ። ግን ጸሎት ገብረሎም፣ ዱዓ ገብረሎም፣ ኣምላኽ እቕረ በለሎም እዞም ሰባት እዚኣቶም ፈትዮም ኣይኮኑን እየ ዝብል። ምክንያቱ እንታይ ዝብል ኣሎ መሲሉካ፣ ሓደ ልኡኽ ናይ ረቢ፣ ልኡኽ ናይ ኢየሱስ ክርስቶስ ኣዝዩ ጸሎት ዝገብር፣ ኣዝዩ ዱዓ ዝገብር ነይሩ። ሕጂ እቶም ነቲ ዱዓ ዝገብሮ ዝነበረ፣ ንኣምላኽ ዝልምኖ ዝነበረ ኣንጻር እንታይ ገብሩ? ብምልኦም ብደናጉላ ንኣምላኽ ኣፍቂርካ ንረብል ዓለሚን ኣፍቂርካ ኢሎምሲ ብደናጉላ ገይሮም እዮም ዝቕጥቅጥዎ። ሕጂ ንላዕሊ ምስ ጠመተ ሰማይ ተኸፊቱ፣ ዎ ኣምላኽ፣ ዎ ረብል ዓለሚን ኢሉ፣ እዞም ዝሃርሙኑ ዘለዉሲ ፈትዮም ኣይኮኑን እሞ እቕረ በለሎም ኢልዎ። ቀቲሎሞ ሞይቱ ማለት እዩ። ተረዲኻኒ ኣለኻ? ሕጂ ኣነ ነዚኦም ኣይሕዘሎምን እየ። ረብል ዓለሚን እቲ ነዛ ምድረ ሰማይ ዝፈጠረ ኣምላኽ ከኣኒ ይቕረ በለሎም። ዝሓድሮ ሕድሮ ድቃስ የብሎምን። ኣብ ህይወቶም ኣይፅቡቕ ንዕኦም፣ ኣብ ልዕሊ ደቆም ተለዎም ኣይፅቡቕ ንዕኦም፣ ንኸባቢኦም፣ ንህይወቶም ብዓቢኡ ዝሓድሮም ረብሻ ክነግረካ ኣይክእልን እየ። በቲ እንታይ ኣነ በቲ ኣነ ድሕሪ ፅቡቕ ገይረ ድሕሪ ሕማቕ ገይረ ንሰብ ኣነ ደቂሰ ይሓድርን እየ። ኣይድቅስን እየ። ምክንያቱ ብጣዕሚ እየ ዝፈርሕ፣ ብጣዕሚ እየ ዝፈርሕ። ሰብ ክብድል ኣይደልን እየ ኣነ። ዋላ ክፀርፎም ከማን ነዞም ሰባት እዚኣቶም ዋላ ሒነ ክፈዲ ገለመለ ኖ ኖ ኖ፣ ምሕረት የውርደሎም መሳኪን። ዮና ሓወይ ብጣዕሚ ንዓታቶም ኣምላኽ ፅንዓት ሃቦም እየ ዝብል። መንገዲ የማን ምርሓዮም እምበር ዋላ ሓንቲ ፀርፊ ሓንቲ ነገር ኣይገብረካን እዩ። እላ ማንቲለስያ ዘሊላ ዘሊላ ንመሬት ኢሎማ። ሕጂሲ ኣጆኻ፣ I'm strong, I'm strong. ስትሮንግ ክትኮንልና ኢና ካ ንደሊ ደሃቢና። ኣጆኻ። ክቡራት ተኸታተልቲ መደብ፣ ካብተን ኣለዋና ኢልና ንሕበነለን ካብተን ፐርሰንሊ ብጣዕሚ ዝፈትዋ ደሃብ ፋቲንካ ምሳና ዘላ። ደሃቢና ብጣዕሚ የቐኒለይ። ምናልባት ከምታ ዓንተወይ ገለ ልዕልክለይ ነርኪ፣ መኣስ ኢና ተራኺብና ነርና ኢልክኒ፣ ተተራኸብናሉ ቦታን ሰዓትን ብጣዕሚ ፍልይ ዝበለ ስለ ዝነበረ ዕድል ተሂብክኒ ሓንቲ መዓልቲ ብዛዕባ እዚ ምሳኺ ክዕልል ምደለኹ። ፈልጣ እንደ እዚኣ ናይ ክልተና ዕላል እያ። እዎ እሞ ኣስሕቅካኒ እንዳ ዝክራ ኾ ዮኒ፣ እንታይ ኢኻ ኢልካኒ ብልክ ኣቲ ስኺ ብቦዲጋርድ ዝኸደ መሲልና እምበሪ በዓልኪ ጋርዲ ዲኻ ኢልካኒ። ዝከረካ ካላሽን ሒዘ ገለ። ንዓኺ ምናልባት ሽዑ ኣስሒቕኪ ክኸውን፣ ኣነ ግን ንስኺ ኣፍ ደገ ቤት ፅሕፈት ናይ ህግደፍ ካላሽን ሒዝኪ ለይቲ ምድሪ ክትሕልው ከለኺ፣ እሞ ኣነ ዕንድር ሓዲረ ካብ ዋርሳን ሻምሮክን ክምለስ ከለኹ ኮፍ ኢልኪ ምስ ረኣኹኺ፣ ምናልባት ፍሽኽ ኢለ ስሒቐኪ ከይደ ኸውን፣ ክድቀስ ግን ኣይከኣልኩን። እወ፣ እንታይ ኢላ ትዝከረኒ ዮኒ? ኣነ ኣብታ እንዳ ዕንጨይቲ ምሽ ነይራ ዝከረካ? እወ፣ እንዳ ኣቦይ ፍቓዱ። እወ፣ እንዳ ኣቦይ ፍቓዱ ኣብኣ እየ ኮፍ ኢለ ነይረ። ሕጂ እወ፣ ኣይርስዓን እየ። እቲ በታ ቤት ጽሕፈት ናይ ህግደፍ ክሓልፍ ከሎ ዋርድያ ኣሎ ኣይብልን እየ፣ ተረዲኻኒ? እወ፣ እወ። እስኹም ከኣ ብኡ ኢኹም ትሓልፉ ነይርኩም፣ ጨሪምኩም ገለመለ። እወ። ጠጠው በል፣ ደው በል መን ኢኻ እታ? ኢለካ። ወይለከ ኢልካኒ፣ ወይለየኸ፣ ኣንታ ድሙ፣ ኣንታ ኣንጭዋ ካብ ድሙ ዶ ክትሕባእ? ንዓ ደኣ፣ እንታይ ካበይ በየን ጸኒሕኩም ገለ ኢለካስ፣ ኣለልየካ እየ ኣነ ምስቲ ጨጉርኻ ገለ እንታይ ትገብር? ዋ፣ ኣቲ መን ዲኺ? ኢልካኒ። ደሃብ እየ፣ ደሃብ እበሃል፣ ትፈልጠኒ ዲኻ? ጽቡቕ ሌላ ገለ ኢለካ፣ ስሒቕና መቸስ ሽዑ። ንሱ እዩ ዘተሓሳስበኒ። ንስኽሲ፣ እዚ ኩሉ ንእስነትኪ ነቲ ሃገር ኣበርኪትኪ፣ እንደገና ኣብ ሓለዋ ናብ ገለ ናብ ምሉእ ለይቲ ኮፍ ኢልካ ትሓድሪ እሞ ንሕና ካብ ደገ መጺና ወላ ሓንቲ ዘይገበርናላ ነዛ ሃገርሲ ከም ድላይና ክንዛወርን ክንሸራሸርን እሱ ይሕመኒ። እመኒ ትእመኒ። ንሳ እያ ክሳብ እዚኣ ክብለኪ ኢለ ደሃቢና ሓፍተይ። ዘኪረካ፣ ዘኪረያ ሽዑ ናትካ ገጽ ከማን ሽዑ ሪኦ ሕማቕ ተሰሚዐካ። ናይ ብሓቂ ኣይደቀስናን፣ ኣይደቀስናን። ንጽብሒቱ ገዛይ መጺኻ ከማን ምስ ያዕቆብ፣ ያዕቆብ ነይሩ ምሳኻ? ያዕቆብ ነይሩ ምሳይ፣ እዋ። ብራቮ፣ ምስ ያዕቆብ መጺኹም ኣብቲ ከባቢ ገዛውትና ስለ ዝነበርካ። ደሃብ ሓፍተይ። By the way, thank you so much. No, I thank you. ኣነ የቐንየለይ። ኣዛሪብካኒ። ኣነ ኢንተርቪው ብዙሕ ኣይፈቱን እየ፣ ሓቂ እዚ ዝሓለፈ 2 ወርሒ፣ 3 ወርሒ ሓቂ ዘረባ ብዙሓት ሚድያታት ሓቲተናኒ እየን፣ ግን ኣነ ኢንተርቪው ብነፍሰይ ኣይፈቱን እየ፣ ሓቂ ዘረባ። ግን እዚ ኣገዳሲ ጉዳይ ብዛዕባ እዚ ናይ ሊብያ፣ ናይዞም ደቅና ሽግር ስለ ዝኾነ፣ ጉዳይና ስለ ዝኾነ፣ ብዝኾነ ደሓን። Thank you so much. ብጣዕሚ ኢና ንፈትወኪ ደሃቢና። I love you too. ቀጽልልና። And we love you። ብሽም ኩሎም ተኸታተልቲ ድምፂ ራድዮ ኤረና ናዳለወታን እየ ዛረበኪ ዘለኹ። And thank you for your time, okay? Okay, okay. Thank you, ደሃቢና። Thank you, ዮኒ። إذاعة إرينا، صوت مستقل لإريتريا. ክቡራት ተኸታተልቲ ድምፂ ራድዮ ኤረና፣ ምሳና ሓውና ዘርኣይ ኪሮስ ኣብርሃም ካብ ከተማ ፍራንክፈርት። ንዓኻትኩም እኳ ሓድሽ ኣይኮነን። ዘርኣይ ሓወይ፣ ቅድሚ ሕጂ እውን ኣብ ድምፂ ራድዮ ኤረና ቀሪብካ ብዛዕባ ናይ ኡቡንቱ ዝህብዎ ዘለዉ ኣበርክቶታት ኩሉ ገሊጽካልና ነርካ ኢኻ። ሕጂ ኸኣ እዚ ዝሓለፈ ሓሙስ ዝነበረ ሰላማዊ ሰልፊ ኣብ ከተማ ፍራንክፈርት፣ ከምኡ እውን ሎማዓንቲ ቀዳም ከኣ ካልእ ተዳልዩ ኣሎ። እስከ ቁሩብ ናብቲ ናይ እቲ ዝሓለፈ ሰላማዊ ሰልፊ ነዞም ኣሕዋትናን ኣሓትናን ኣብ ሊብያ ድምፂ ንምዃን ዝተገበረ ከመይ ነይሩ? ብዓይንኻ ከመይ ርኢኻዮ? ሓደ ካብቶም ኣዳለውቲ ኢኻ። ተሓጒስካ ዶ? ዓጊብካሉ ዶ? እንታይ ከ ትጽበ ውጽኢት እስከ ንገረኒ። ያ፣ ሰላም ንዓኻትኩም ይኹን። ከምኡ ከዓኒ መደብ ሸኮርተት ከዓኒ ምሳና ስለ ዘለኹም፣ ምሳና እውን ስለ ዝወዓልኩም፣ ካብ መጀመርቱ እውን ብዛዕባ እዚ ነገር እዚ፣ ስለዚ ደስ ይብለኒ። ዮኒ ሓወይ ከዓኒ thank you ስለቲ ኩሉ ትግሃትካ፣ ንክንደይ ዓመታት ከምዚ ኢልካ ነዚ መደብ ሒዝካያ ስለ ዘለኻ ማለት እዩ። ቀሊል ኣይኮነን። ስለዚ ደስ ይብለና ማለት እዩ፣ ኩሉ ግዜ ከምዚ መደብ እንዳዳለኻ። ብወገንና ኣነ ሓውኩም ዘርኣይ ኪሮስ ካብ ፍራንክፈርት ጀርመኒ፣ ካብ ኡቡንቱ ሃውስ፣ ንኡቡንቱ ሃውስ ከዓኒ ወኪለ እውን ኣብዚ ኢንተርቪው ይገብር ኣለኹ። እቲ መደብ እውን ብናይ ኡቡንቱ እዩ ተጋይዱ ነይሩ። ከምኡ ከዓ ሓገዝትን ደገፍትን ኣለውና ማለት እዩ። ኩሉ ግዜ ኡቡንቱ ሃውስ ክንብል ከለና ድሕሪ ዕዉት ኣገልግሎት ንፉዓት ደገፍቲ ኣለዉ ኢና ንብል ማለት እዩ። ስለዚ ደገፍቲ እውን ኣለውና ማለት እዩ። እቲ መደብ ኣዝዩ ኣገዳሲ መደብ እዩ። ክስታይ ማለት እዩ፣ ከምዚ ድሕሪ ምሕር ዘይትብለሉ ህፁፅ ዝኾነ መደብ፣ ሃገራዊ ህዝባዊ ዝኾነ መደብ እዩ ነይርና። እሱ ከዓኒ ሓድሽ እኳ እንተዘይኮነ ግን ምስዚ ቁሩብ ለውጢ እውን ዝመፀ ናይ መንግስቲ ሊብያ እውን ስለ ዝወሰኸሉ ኣብ ልዕሊ እቲ ሕማቕ ዘሎ ኩነታት ናይ ሊብያ ኣሕዋትና ዝሓልፍዎ ዘለዉ መከራ ዝሓልፍዎ ዘለዉ ፈትዮም ዘይኮኑ ከዓኒ ካብ ሃገሮም ደፊኡ ዘውፅኦም ዝተፈላለዩ ኩነታት ስለ ዘሎ ግን ከዓኒ ነቶም ኤርትራውን ቃ ጥራይ ዘይኮነ ከዓኒ ንካልኦ ከም በዓል ናይጄርያ፣ ካብ በዓል ሰኔጋል፣ ካብ በዓል ማሊ፣ ካብ በዓል ዝተፈላለየ ነገር ኣሎ። ግን ብዝያዳ ድምፂ ኣሕዋትና በፂሕና፣ ድምፂ ኤርትራውያን በፂሕና፣ ድምፂ ርዱእና ስለ ዝበሉ ከዓኒ ንሕና እውን ድምፆም ክንከውን ተኣኪብና ነርና። ስጋብ 400 ዝኸውን ሰብ ከዓኒ ኣብ ፍራንክፈርት ተኣኪቡ ነይሩ። ክበዝሕ እውን ይኽእል እዩ። ስለዚ እቲ ምእካቡ ብዛ ናብ ሓደ ነገር ዝዓለመ ነይሩ። እሱ ድማ ድምፆም ክንከውን፣ ንሕና መንግስቲ ይኮናን ክንውልጦም ክንቂሮ ነገር የብልናን። ግን ህልው ኩነታቶም ክንነግር፣ ሓቢርና ከዓ ነንሕድሕድና እስኪ ድምፂ ንኩኖም ኢልና፣ ማይቴስኒ ከምዚ ምፅፋዕ እውን ነይሩ። ንሓነ ንሓወይ ትፀፍዖ ተባራበር፣ እቲ ሓደ ሓውካ ንዓይ ክፀፍዓኒ ተባራበር ማለት እዩ፣ ንባራበር። ስለዚ ከምዚ ነይሩ ማለት እዩ። ኣቦታት ኣዴታት ኩላቶም ክነቕሑ ብዛዕባ ናይ ህዝቦም ብዛዕባ ናይ ኣሕዋቶም ስኒ፣ ካብ ብዙሕ ሓሸውየ ወፂና ስኒ ድምፂ ክንኮኖም ዝብል። ስለዚ ፔቲሽን ትኸይድ ነይሩ ማለት እዩ። ከምዚ ዝኾነ ይኹን ስጋብ ልዕሊ 200 ዝኸውን ፊርማ ዝተኣከበ ኣሎ። እዚ ፊርማ እዚ ድማ ሕጂ ሶኒ ንሕና ናብ ቤት መንግስቲ ናብ ናይ ፍራንክፈርት ክንእትዎ ሓሲብና ኣለና። ፅባሕ እውን መደብ ስለ ዘሎ ናይ ቀዳም ከዓኒ ምስኡ ተወሲኹ ፅቡቅ ዝኾነ ኣድማዒ ከውፅእ ንብሎ ኣለና ማለት እዩ። ምክንያቱ ዓለም ኩሉ ግዜ ዕርቃና ክትቀልዓ ክትኽእል ኣለካ፣ መንግስትታት ዕርቃኖም ክትቀልዖም ኣለካ። እዚ ድማ ተሓቢርካ ጥራይ ኢኻ። እሶም ከዓ ዕርቃኖም ክሽፈኑ፣ ሽግሮም ክሓብኡ፣ ድኻሞም ክሓብኡ ስለ ዝደልዩ፣ እንታይ ፅቡቅ ጎድኖም ጥራይ ከርእዩ ስለ ዝደልዩ፣ ኖ ኖ፣ እዚ ኣሎ ኢልና ንሕና ክነስምዖም ኣለና። ብሓፂሩ እንታይ ማለት እዩ፣ ኣብ ሊብያ ዝሓልፍዎ ዘሎ ኣሕዋትና ኣብ መከራ ኣብ ደገ፣ UNHCR ባዕላ ሕቆም ስለ ዝሃበቶም፣ ናይ ኤውሮጳ ሕብረት ሓደ ካብቲ ተጋሃሲ ስለ ዝኾነ፣ ስለምንታይ ናቱ ዶብ ክሕሉ ኢሉ ነቶም ኣብ ሊብያ ሚሊስያ ዘለዉ ገንዘብ እንዳኸፈለ፣ ገንዘብ እንዳሓገዘ፣ ዋላ ናይ ባቡሮም ናይቲ ነዳዲ ይኹን ናይተን መራክብ ይኹን ኣብ ውሽጢ እውን ካላሽን ኩሉ መሳርሒ ዝህብ ዘሎስ ንሱ ስለ ዝኾነ ንዕኡ ክንወቕሶ፣ ነቲ ናይ ሊብያ መንግስቲ ንሱ እውን ንዕኡ ክንወቕሶ፣ ነቲ ኣብ ኤርትራ ዘሎ ሕማቕ ዝኾነ መንግስቲ ንህዝቡ ዘየቕስን መመሊሱ ንመንእሰያቱ ከም ዝፀንቱ ዝገብር ዘሎ ንዕኡ ክንወቕሶ፣ ኣነ ንስኻን ክንውቀስ ስለምንታይ ብዛዕባ ሙሉእ ሙሉእ ኮይና ብዛዕባ ኣሕዋትና ነቂሕና ድምፂ ክንኮኖም ስለዘይከኣልና፣ ኩለን ናይ ደለይቲ ፍትሒ ዝበሃላ ከም ግቡእ ኣብቲ ኣውራ ነገር ኣድሂበን ፀቂጠን ስለዘይሰርሓ ዘለዋ፣ ከምኡ ጥራይ ዘይኮነ ኩሎም ከዓ ነቶም ንሕና ንሱ ህዝብናን መንግስትናን ዝብሉ ከዓኒ ህዝብን መንግስትን ህዝቢ ደኣ እምበር ካልእ ከም ዘይኮነ፣ ናይ ብሓቂ ከዓ ኣፍቀርቲ ህዝቦም እንተኮይኖም ግን ኣሞ ስለምንታይ ድምፂ ዘይኮኖም ዝብል ወቐሳ ንኩሉ ክንወቕሶ እሞኒ ክንለዓል ክንብገስ እዩ ዘለና። ስለዚ ሕጂ ነንሕድና ከዓኒ ክንወቃቀስ ከዓ ዘይኮንና እንታይ ደኣ ተጠርኒፍና ከኒ እንታይ ክንገብር ኣለና። ሕጂ እዚ ድማ ሓደ ኣብ ዘለናዮ ሃገር ኮሚኒቲ ክፈጥር ይኽእል፣ ሕብረት ክፈጥር፣ እቲ ሕብረትና ድማ ኣብ ጀርመን ኣብ ዘዘለናዮ ሃገር ነንሕድሕድና ክንተሓጋገዝ ክንተሓባበር፣ ናትና ጥምረት ግን ኣብ ካልእ ቦታ እውን ሽግር ምስ ዝህሉ ህፁፅ ዝኾነ ደገፍ፣ ህፁፅ ዝኾነ ድምፂ፣ ህፁፅ ዝኾነ ሓገዝ ኣብቲ ባዕልና ንኽእሎ ባዕልና፣ ኣብቲ ሓገዝ ዘድልየና ምስ ካልኦት ኦርጋኒዜሽን፣ ሃገራት፣ ማሕበራት ከዓኒ ምስ ካልኦት ሓቢርና ከዓ ክንገብሮ ስለ ንኽእል ከምዚ ይመስል ማለት። ስለዚ ኣልጊብካ ምፅቃጥ ዝበሃል ነገር ኣሎ፣ ኣልጊብካ ምንዳቕ ከዓ ዝበሃል ኣሎ። ሕጂ ኣልጊብና ፀቂጥናላ ነዛ ነገር፣ ኣልጊብና መሊስና ተነዲቕና ከም ፅባሕ ማለት እዩ። ከምኡ እውን ብሕጂ እውን ዕለት 5 እውን ንሓስብ ኣለና፣ ወርሒ 11 ከከም ዝተቐፂልናዮ ግን ለውጢ ኣሎ። እቲ ለውጢ ከዓኒ ኣብ ሊብያ ጥራይ ዘይኮነስ ዋላ ኣብ ጀርመን ዘለና ንሓልፍ ዘለና ብብዙሕ ግዜ ዴሞንስትሬሽን ገይርና ዋላ ንዑ ለውጢ ኣሎ፣ ናብ ኤርትራ እውን ለውጢ ኣሎ ዝብል ናይ ቆልዓ እምነት ኣለኒ። ኣነ ቆልዓ ክኸውን እየ ዝደሊ፣ ተስፋ ዘለኒ፣ ተስፋ ዝስንቁ ክኸውን እየ ዝደሊ። ሓንቲ ግን ኩሉ ግዜ ብኾፈይ ከዓ ዘይኮንኩስ ኣብ ስራሕ ኮይንካ ናይ ቆልዓ ልቢ ክህልወካ ፅቡቅ ኮይኑ ይስምዓኒ። Thank you። ዘርኣይ ሓወይ፣ ሕጂ ኩሉ ሻብ ዝገበርካ እንተገበርካ ይብዛሕ ይውሓድ ተሰማዕነት ምስ ዝረክብ እዩ እቲ ብልጫ ናቱ። ተረዲኻኒ? ሕጂ ተሰማዕነት ረኺቡ ዶ ትብሎ? ያ፣ ተሰማዕነት ረኺቡ ዝብሎ መጀመርታ ተሰማዕነት ክረኽቦ ኣይኮንኩን ዝገብሮ። መጀመርታ ንሰብ ክእርሞ ደልየ ብዛዕባይ ክዛረብ እንተኮይነ፣ ናይ ካልእ ሰብ ክዛረብ ኣይክእልን። ብዛዕባይ ኣነ እቲ ዝገብሮ ክገብሮ ስለ ዘለኒ ናይ ውሽጠ ጭንቀተይ ብከምኡ እየ ከውፅእ ዝኽእል። እንታይ ደኣ እሞ ኣሳፊሐ ብገዛይ በይነይ ከእዊ? ኖ። ሓቢርካ እዚ ነገር እዚ ዓገብ ምባል እዩ መጀመርታ። እዚ ናይ ሕልና ጉዳይ፣ ናይ ሕልና ድምፅኻ እዩ መጀመርታ። ንለውጢ ኮንካ መጀመርታ። መጀመርታ ስኒ ነቲ ነገር ንስኻ ዘይትድግፎ ምዃንካ፣ ጌጋ ምዃኑ፣ ዓገብ ምዃኑ ዝግበር ዘሎ ስኒ ልዕሊ ኩሉ ስኒ ዘይሰብኣዊ ምዃኑ ናትካ ሓሳብ፣ ናትካ ርእይቶ፣ ናትካ ክስታይ ምግላፅ እዩ መጀመርታ እዚኣ እያ። ስለዚ ከምዚኦም ዓይነት ሰብ ከዓ ምስ ተራኸቡ ከዓኒ ሓቢሮም ከዓ እንታይ ይብሉ ኣለዉ? ንዓለም ከዓኒ የስምዕዋ ኣለዉ። እዚ ዝግበር ዘሎ ዓገብ እዩ። ሕጂ ናይ ሕልና ጉዳይ ለውጢ ይሃሉ ኣይሃሉ፣ ንስኻ እንታይ ትብል? እስኻስ እንታይ ትብል እዚኣ መርገፂኻስ እንታይ ብዛዕባ እዚ ጉዳይ እያ እዚኣ እታ መጀመርታ ማለት እዩ። ብድሕሪኡ ድማኒ ክትፀቅጥ ከዓ ማለት ኩሉ ስኒ ክትፀቅጥ ማለት ከዓኒ ኩሉ ግዜ ብሓንቲ መዓልቲ ለውጢ ኣይመፅን እዩ። ይምፃእ ኣይምፃእ ከዓ ንስኻ ክትኩሕኩሕ እዩ ዘለካ ማለት ስኒ ድምፆም ክትኸውን እዩ ዘለካ። ግን ኣነ እንታይ ፈልጥ ሰብ ኩሉ ግዜ ብቀፃሊ ዝርብሽ እንተኮይኑ፣ ብቀፃሊ ይፀቅጥ እንተኮይኑ፣ ብቀፃሊ ይኩሕኩሕ እንተኮይኑ ፈትዮም ፀሊኦም ከቅይርዎ ከም ዝኽእሉ ለውጢ ከም ዘለውን ይፈልጥ። ስለምንታይ መስለካ ንኣብነት ስኒ ኣብ ኤርትራ ስኒ ስለምንታይ ሰላማዊ ሰልፊ ክልኩል? ስለምንታይ ኢኻ ድምፅኻ ምስማዕ ክልኩል? ምክንያቱ ይፈልጡ እዮም ሰብ ተተኣኪቡ ሰብ ተሓቢሩ ለውጢ ከም ዘሎ ስለ ዝፈልጡ ማለት። ስለዚ ኣብቲ ሓቢርና ዶ ኣይሓበርናን ሓቢርና ድምፂ ነስምዕ የለናን ደኣ እምበር ይብለካ ኣለኹ፣ ወይ ከዓ ኣልጊብና ንፀቅጥ ኣለና ደኣ እምበር ይብለካ ኣለኹ። ናይ ግድን ለውጢ ከም ዘሎ ይፈልጥ እየ ማለት እዚ ከዓ ኣርጊፀ ይፈልጥ እየ ማለት እዩ። ናይዚ ዝሓለፈ ሰላማዊ ሰልፊ ኣብ ከተማ ፍራንክፈርት ዝነበረ ኣይ ቲንክ ዝበዝሕ ሰብ ብፌስቡክ ድዩ ብኩሉ ሜድያታት ተኸታቲልዎ ዕዉት ከም ዝነበረ እውን ኩሉ ሰብ ዝምስክሮ እዩ። ሕጂ ንዕለት 5 ወርሒ 11 ዝመፅእ ዘሎ ወርሒ ማለት እዩ እውን ኣዳሊኹም ኣለኹም። እስከ ቁሩብ ብዛዕባ እዚ ዕለኒ። ኦኬ፣ መጀመርታ ግን ብዛዕባ ሎሚ ቀዳም እውን ከም ዘሎ ክነግር ደሊ። ሎሚ ቀዳም ሰዓት 2:30 ኣብ ሃብትባኖፍ ኣብ ካደሽትራሰ ብይኣክል ዓለም ለኸ ዝኾነ ግን በጨንፈር ፍራንኮ ዝተመደበ ኣሎ። ንሱ እውን ፅቡቅ ዕዉት ክኸውን ምዃኑ እውን ንፈልጥ። ምክንያቱ ብዙሓት እውን ፅሑፍ ኣለዉ። ንሕና እውን ኣድቨርታይዝመንት ጌርና ኣለና፣ ሙሉእ ዓለም እውን ኣድቨርታይዝመንት ይግበር ኣሎ። ስለዚ ክመፅእ ኣለና ማለት እዩ። እዚ ሕጂ ብኤርትራውያን ንኤርትራውያን ኢልካ ዝግበር ዘሎ እዩ ማለት እዩ። እዚ ከዓ ኣድማዒ እዩ። ስለምንታይ እቶም ኤርትራውያን ንነቅሕ ኣለና። እታ ናይ ዕለት 5 ግን ንሕና ከም ኤርትራውያን ምስ ካልኦት ኣፍሪቃውያን ኮይና ሓቢርና ድምፅና ነስምዕ። ኣንቶ እንታይ ኢለካ ዓብ ለውጢ ተደሊኻ ክትሓብር ክትኽእል ኣለካ። መጀመርታ ንስኻ ትሓብር፣ ምስ ካልኦት ከዓ ዝያዳ ክትስማዕ ከዓ ምስ ካልኦት ክትሓብር ትኽእል ኣለካ። ዩኒቲ እንተሎ እዩ፣ ሓድነት እንተሎ እዩ ከዓ እቲ ዝዓበየ ለውጢ ዝመፅእ እሞኒ። ስለዚ እዚ ጉዳይ ናይ ሊብያ ድማ ምስ ካልኦት ደቂ ሃገር ከም በዓል ናይጄርያ፣ ማሊ፣ ሴኔጋል ዘለዉ፣ ኢትዮጵያውያን ዘለዉ፣ ኤርትራውያን ዘለዉ፣ ሳውት ሱዳን፣ ሱዳናውያን፣ ሶማላውያን እዚኦም ኩሎም እንተሓቢርና ኩላትና እንተወፂና ስለምንታይ እዚ እውን ስኒ ኣንፃር ፀለምቲ እዩ ማለት እዩ። ዓለም ከዓ ንፀለምቲ ኣረኣእያ ከመይ ከዓ ስለ ዝፈልጦ ኩላትና ኤርትራ ፀለምቲ ስለዝኾና ዘጋጥም ዘሎ ብፍላይ ከዓ ንፀለምቲ ከዓ ናብ ሊብያ ዘጋጥም ኩነታት ስለዝኾነ ኤሮጳ ሕብረት ኣብ ፀለም ኮንቲነንት ኣፍሪቃ ትገብሮ ዘላ ከዓኒ ንዑ ንምኹናን ሓቢርና ኩላትና ናፅነት እዚ ሞደርን ዝኾነ ስሌቨሪ ወይ ከዓ ሞደርን ዝኾነ ባርነት ንሪኦ ዘለና ዓመፅ ኣብ ልዕሊ ፀለምቲ ንሪኦ ዘለና ኣብ ልዕሊ ኣሕዋትና ኩላቶም እዚ ነገር እዚ ክንኩንኖ ሓቢርና ከዓ ድምፂ ክንከውን ደረፍ ስነ ጥበበኛ ፀለምቲ ስነ ጥበበኛታት ኣብ ጀርመን ዘለዉ ከምኡ ጥራይ ዘይኮነ ፖለቲከኛታት ኣብ ጀርመን ዘለዉ ሕበሩና ክንብሎም ሓቢርና ድማ ድምፂ ክንከውን። እዚ ሕጂ ንሕና ኢና ሓሲብናያ ዘለና። ድሮ ንፅሕፈሎም ኢና ማለት ፅባሕ ገለ ሕበሩና ክንብሎም ኢና። ኣብታ ናይ ሽዑ መዓልቲ ዓርቢ መዓልቲ እውን ዝኸውን ዘሎ ሰብ ካብ ስርሑ ካብ ትምህርቱ ናፃ ክወስድ፣ ምክንያቱ ከዓ ዓርቢ ንገብሮ ዘለና ኣብ ቤት መንግስቲ ምእንቲ ክንርብሾም እንዳረኣዩና ስራሕ ድማ ክንከልኦም ኣብዚ ናይ ፍራንክፈርት ማለት እዩ። ድሕሪኡ ከምኡ ኢሉ ናብ ካልእ ክልሕም ንደሊ። ከምኡ እንተሎ እዩ ከዓ ለውጢ ክመፅእ ዝኽእል ማለት። ስለዚ ኣልጊብካ ምፅቃጥ ኣልጊብካ ምንዳዕ ዝበሃል ነገር ህዝብና ክኽእሎን ክለምዶን ክኽእል ኣለዎ። ምርባሽ ንመንግስቲ ማለት ከዓኒ ንዓኣቶም ስኒ ብዛዕባና ዝስምዑ እዚ ሓደ ሚኒስትራት እዮም። ሚኒስትራት ማለት ከዓኒ ኣገልገልቲ ህዝቢ ማለት እዮም። ኣገልገልቲ ህዝቢ ስለዝኾኑ ከዓኒ ብዛዕባ እቲ ህዝቢ ከዓ ንሕና ከነስምዖም ኣለና። ኣገልግሎ ነዚ ህዝቢ ነቲ ቅዋም ኣተግብርዎ ሰብኣዊ መሰል ከዓ ሓልው ኢልና ስኒ ንዕኦም ክንፀቕጠሎም ክንክእል ኣለና። ኣብ ልዕሊ እቶም ትማሊ ዝነደቕናዮ ከመይስና ክንነድቕ ክንክእል ኣለና ማለት እዩ። ክቡራት ተኸታተልቲ መደብ፣ ከምዛ ሓውና ዘርኣይ ኪሮስ ኣብርሃም ክሕብረና ዝጸንሐ፣ ሎም መዓንቲ ቀዳም ሰላማዊ ሰልፊ ቀጻሊ እዩ። ኣይ ቲንክ ብይኣክል ዝዳሎ ዲኻልካኒ? ፍራንክፈርት። ኦኬ፣ ኣብ ፍራንክፈርት ኣሎ። ከምኡውን ዕለት 5 ወርሒ 11 ከዓ ዝያዳ ኢንፎርሜሽን ክመጻኩም እዩ፣ ዝያዳ ሓበሬታ ክዝርጋሕ እዩ። እዚኣ እውን እታ ዕለት እቲኣ ሓዝዋ ኢኹም ኣብቲ ካላንደር ማለት እዩ። ዘርኣይ ሓወይ ብጣዕሚ የቐንየለይ ስለቲ ወርቃዊ ግዜኻ። ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ከመስግነካ ፈቱ። ኩሉ ሻብ ክንድውለልካ ከለና ስኽፍ ከይበለካ ኣብዚ መፂኻ ምሳና ትዕልል። Thank you so much። ብወገነይ እውን ኣነ እውን የመስግነኩም። እስኻትኩም ከዓ ሻዕ መዓልቲ እውን ናብታ ናይ መዓልቲ ዕለት 5 ስለ ዘለኹም ከዓ የመስግነኩም። Thank you። إذاعة إرينا، صوت مستقل لإريتريا. ምሳና ሓፍትና ፌቨን ጊደወን ወይ ከዓ ከምዚ ንሕና ኢልና ንፅውዓ ፌቨና ወንጫር። ኣይትኹሪኒ ወንጫር ተኢለ ኣነ ብኣ ስለ ዝፈልጠኪ ብኻልእ ኣይኮንኩን። ሽመይ እንድያ፣ ሽመይ እያ። እወ፣ እንተኾነ እቲ ፀጉርኺ ወንጫር ኣይኮነን፣ ከም ዝሪኦ ዘለኹ ነዊሕ እዩ። ሂማን ሄር ከማን ኣየድልየክን እዩ። ስለምንታይ ኢኺ እዛ ወንጫር እዚኣ ተጠቂምክላ ክርዳእኒ ይክእልኒ። ግን ምኽንያት መደወለይ ብዛዕባ ናይ ስነ ፅባቐ ናይ ፀጉሪ ኣይኮነን ፌቨን ሓፍተይ። ከምዚ ገጢምክዮ ዘለኺ፣ ኣብ ፍራንክፈርት ዲዕ ዝበለ ሰላማዊ ሰልፊ ነቶም ኣብ ሊብያ ዝሳቐዩ ዘለዉ ኣሕዋትና ድምፆም ንምዃን ኣብኡ ተሳቲፍኪ፣ ብዛዕባኡ ምሳኺ ክዕልል ኢለ እየ። ኦኬ ዮኒ፣ መጀመርያ የቐንየለይ ንዝገበርካለይ ዕድመ፣ ኣዝየ ዘመስግነካ። ትገብሮ ዘለኻ ስራሓት ከዓ ካብቶም ዘድንቑኻ ሓንቲ እየ። ፈጣሪ ዕድመን ጥዕናን ይሃብካ። ኣብታ መጻኢት ኤርትራ ከዓኒ ጻማኻ ትኽፈሉ ይግበርካ እስኻን መሳርሕትኻ። ኣሜን ኣሜን ኣሜን። ፌቡ ሓቂ ሓይሻ ቅድሚ ኮይኑ ደኣ እምበር ኩሉ ሻብ ድምፂ ናይ ውፅዓት ክትኮኒ ድሕርሕር ከም ዘይትብሊ ባዕለይ ይምስክሮ። ዋላ ኣብዚ ኣነ ዝቕመጦ ንእሽተይ ዓዲ እውን ንእሽተይ ሰላማዊ ሰልፊ ቅድሚ ሕጂ ካይድና ነርና። ካብ ርሑቕ ናብዚ ዝመጻኺ ሓደ ካብአን ኢኺ እሞ ናይ ብሓቂ እየ ዘድንቐኪ፣ እዚኣ ክብለኪ ኢለ እየ። ፌቨን ሓብተይ፣ እስከ ንገርኒ ቀንዲ ምኽንያት ናይዚ ሰላማዊ ሰልፊ ዝሓለፈ ኣብኡ ምስታፍኪ እንታይ እዩ ነይሩ? እንታይ ደሪኸኪ? ሰላማዊ ሰልፊ ከምቲ ዝበልካዮ እኮ ሓዳሽ ተሳታፊት ኣይኮንኩን። እዚ ናይ ትማሊ ግን ካብቲ ቀንዲ ክኸይድ ዝገደደኒ ንዓይ ወይ ከዓ እቲ ሰላማዊ ሰልፊ ክግበር ኣለዎ ዝበልናሉ ምኽንያት ኣብ ናይ ሊብያ ሓደ ብዓብዩ እቲ ክሰግር ህይወቱ ከድሕን ኣብ ፅርግያ ካብቲ ክሰግር ከሎ መኪና ገይሮም ዝሃረምዎ ኣውያቶም ክትሰምዖ ከለኻ፣ ኣነ ኣደ እየ ንባዕለይ። ኣብ ውላደይሲ ከምኡ እንተድኸውን ከ ኢለ ንነብሰይ ብጣዕሚ እያ ቀንዚኒ። ምስኣቶም ከዓ ስለ ዝራኸብ ሕጂ ተኣኪብካ ድምፂ ምስማዕ፣ ካብ ድምፂ በይንኻ ድምፂ ብዙሓት ከስምዕ ስለ ዝኽእል ብኡ መሰረት ሕልናይ ክዓግብ ኢለ እየ ኣነ ከይደ። ኣይ ቲንክ ካብቶም ንሰላማዊ ሰልፊ ዕዉት ንክኸውን ትጉስጉሲ ዝነበርኪ ኢኺ፣ ኣዳላዊት ኢኺ መስለኒ። ኣዳላዊት ኣይኮንኩን፣ ግን ኣብ ሓሳብ ንዘርኣይ እስኻ ስለተዳለወ ሰላማዊ ሰልፊ ሲ ሰላማዊ ሰልፊ ተገበርና ከመይ ይመስለካ ኢለዮ። ብጣዕሚ ክምስገኑ ዝግብኦም እዮም ዘርኣይን መሳርሕቱን፣ ክብሮም ወዲ ደሞዝ ማለት እየ፣ ብዙሓት ካልኦትን ሓራይ ኢሎም ብዘይ ውልውል ገይሮማ እታ ሰላማዊ ሰልፊ። ኣብታ መዓልቲ ስራሕ ሓሙስ ኮይና፣ ዓርቢ ዶ ትሕሸና ሓሙስ ነይራ እታ ምርጫ፣ ሓሙስ ስለ ዝተመርፀት ግን ኣብ ሓሙስ ተሳቲፍና ኣላ። ብጣዕሚ ደስ ዝብል እዩ። ኣነ ኣዳላዊት ኣይኮንኩን፣ ግን ናይ ሓሳብ ነይረ ማለት እዩ። ፌቨን ሓብተይ፣ ሕጂ በቲ ዝነበረ ውፅኢት ናይቲ ሰላማዊ ሰልፊ ዕግብቲ ዲኺ? ኣብቲ ሰላማዊ ሰልፊ ክልተ ስምዒታት እዩ ዘለና። በቲ ሓደ ዕግብቲ እየ፣ ምክንያቱ ዘይተፀበኽዎ እዩ ነይሩ። ከም መንእሰያት እቶም ብኡ ዝሓለፉ ነቲ ስቅያት ኣብ ነብሶም ዝዓለበ ኣብ ዓዲ ሰብ መፂና ኢሎም ከዕርፉ ዝግብኦም ኣብኣ ብምርኣየይ ብጣዕሚ ሓጒሰ። በቲ ሓደ ግን ውሽጠይ ኣቐንዚኒ። ንምንታይ ኣቐንዚኒ? ህፃውንቲ እዮም እዞም መንእሰያት እዚኣቶም፣ ኣብ ዓዶም ኣብ ሕቑፎ ወለዶም ክመሃሩን ክሕንቅቑን ዝግብኦም ሳህራን ባሕርን ሰጊሮም፣ እሞ ድማ በዓል ጀርመን ከዓ ንስኻ ትፈልጦ ኢኻ፣ ንእሽተይ ኮንካ መፂኻ ኣብ ኣላይ ዘይብልካ እንታይ ከም ደጋጥመካ። ግን ሓላፍነት ተሰኪሞም ኣብኡ መፂኦም ድምፂ ኣሕዋቶም ከስምዑ ብምርኣየይ ብጣዕሚ ተሓጒሰ፣ ሓዚነ ከዓ። ሓደ ካብቲ ዘሕለፍክዮ መልእኽቲ ፌቨን፣ ቀንዲ እቲ ጠንቂ ናይዚ ኩሉ ማሲ ፀገምን ፀበባን መንእሰይና ህዝብና ወዲቕዎ ዘሎ መንግስቲ ሊብያ ዘይኮነስ እቲ ኣብ ኤርትራ ዘሎ ስርዓት እዩ ትብል እያ። እስከ እዚ ኣብርህለይ። እወ፣ እዚ ንሪኦ ዘለና ሳዕቤን እዩ። እቲ ዝዓበየ ጠንቂ ኣብ ውሽጢ ኤርትራ እዩ ዘሎ። ስርዓት እዩ ብዓብዩ፣ ስርዓት ይግደፍ። እዚ ስርዓት ከይተኣለየ ስደትን ዕንወትን ብኽያትን ሓዘንን ኣየዕርፍን እዩ። ጠመተና ናብቲ ስርዓት ክኸውን ኣለዎ። ንዕኡ ንምእላይ ሓይልና ደሎ ሓያል ምስ ትኸውን እያ ከማን ዓለም ትድግፈካ። ዋላ ዓለም ከማን ክሰምዑና እንድሕር ኮይኖም ሓይሊ ምስ ዝህልወና እዩ። ሕጂ ግን ሓይሊ የብልናን፣ ቆዘምቲ ኢና ዘለና። ነቶም ናይ ሊብያ ድምፅና ጥራይ ኢና ክነስምዕ፣ ንሕልናና ክነዕግብ እምበር ንገብሮ ነገር ዋላ ሓደ የለን። ክሰምዑና ክእሉ ድዮም ዓለም? ክሰምዑና ኣይክእሉን እዮም። ናይ ኤውሮጳ ከዓ ባዕላቶም ዝወድእዎ ስለ ዝኾነ፣ ግን ሕልናኻ ክተዕግብ ኢልካ ትገብሮ እዩ። ጠመተና ግን ኣብዚ ሕጂ እዋን፣ ኣብዚ ሕጂ ሰዓት ብፍላይ ስለምንታይ ከዚ ኩነታት ተፈጢሩ እንድሕር ኢልካ፣ ኣነ ከም ፌቨን ህግደፍ ለዋደድዎ ኮይኑ ይስማዓኒ። ምክንያቱ ነቲ ሰብ ኣንፈቱ ከስሕትዎ ስለ ዝደለዩ። ንሕና ግን ንክልቲኡ እንዳማልኣና ክንከይድ ክንክእል ኣለና። ጠንቂ ክንፈትሕ ኣለና። ጠንቂ ከይፈታሕኻ ሳዕቤን ክእለ ይክእል እዩ። ከምኡ ዝብል እምነት እዩ ዘለና። እቲ ስታይና እቲ ጠንቂ ንምእላይ ወይ ሽግር ንምፍታሕ ኩሉ ሻብ ኣይ ቲንክ ዩናይት ኮይንካ ብሓንሳብ ኮይንካ ምስ ትሰርሕ እዩ፣ ሓቀይ? እወ። ስለዚ እቲ ኣብዚ ሰዓት እዚ ግን ሕብረተሰብና እንድሕር ርኢኽዮ፣ ዋላ ተቃዋሚ እየ ደላይ ፍትሒ እየ ይበል፣ ኣብ ሓደ ላይን ኮይኑ ኣይሰርሕን እዩ። ኩልና ፋሕ ዝበልና ኢና። እንታይ እዩ እቲ ሽግር ወይ እንታይ ክንገብር ኣለና ኢልክ ትሓስቢ? እንታይ እዩ እዚ ኩሉ ዘየሳንየና ዘሎ? ምናልባት ምዛ መደብ ዘይክትሰማማዕ ክትከውን ትኽእል እያ። ብፍላይ ኣብዚ ሕጂ 11 ወርሒ ዝረኣናዮ እንድሕር ኮይኑ፣ እቶም ደገፍቲ ንግደፎም፣ ኣብኡ እዮም ፀኒሖም። ንሳቶም ኣብቲ ጥፍኣት ብፍርሕን ብራዕድን ተመሪሖም ስለ ዝኸዱ ንነብሶም ከድሕኑ ምተገብኦም ነይሩ፣ ግን ኣየድሓኑን። ንዓቶም ንግደፎም። ከም ደለይቲ ፍትሒ ግን ኣብ ክልተ ተመቒልና ኣለና። ክኸውን ዘይግብኦ ዝነበረ፣ ምክንያቱ እንድሕር ኢሳያስ ኣተሓሳስባ ናቱን ፀላኢ ህዝቢ ኤርትራ ወይ ከዓ ፀላኢ ኢልካ እንድሕር ኣቐሚጥካዮ፣ ኣብ ረብሓ ህዝቢ ኤርትራን ሃገር ኤርትራን ዘለዎ ከመይ ጌርካ ትቃለስ ፀላኢኻ ይምድበልካን እዩ። ኣብዚ ሕጂ ዘጋጠመ ባዕሉ ብዘሳወሮ ሓዊ እዚ ናይ ትግራይ ዝነበረ ደቅና እንከላይ እዮም ዝሞቱ ዘለዉ፣ ኤርትራውያን እዮም ዝሞቱ ዘለዉ፣ ህዝቢ ትግራይ ጥራይ ኣይኮነን። ኣብዚ ክንፈላለ ኣይግብኣናን ነይሩ። ሰባት ግን ኣብ ናይ ውልቃዊ ፅልኦም፣ ኣብ ናይ ውልቃዊ ረብሖኦም፣ ብናይ ፖለቲካ ኣሳቢብካ ንህዝቢ ኤርትራ ዘየርብሕ ኣብ ፅልኢ ኣትዮም፣ ነቲ ኩነታት እንታይ ጌርናዮ መሲልካ፣ ነቲ ህዝቢ ተስፍኡ ከም ድምህምን ኢና ጌርናዮ። ዋላ ገለ ደገፍቲ እንታይ እዮም ድብሉ፣ ነንሕድሕድኩም ዘይተሰማማዕኩም ክብሉ ሓቆም እዮም። ኣነ ከም ፌበን ፀላኢ ናይ ህዝቢ ኤርትራ፣ ሃገረ ኤርትራን ኢሳያስ መሳርሕቱን ኢለ እየ ዝኣምን። ብኡ መሰረት ከዓኒ እዚ ድካየድ ዘሎ ኣብ ትግራይ ተጋሩ ጥራይ ደይኮኑ ዝሞቱ ዘለዉ፣ ብመንፅር ናቶም ንሕና እኮ ኢና ንመውት ዘለና። ዝያዳ ከማን እቲ ጀኖሳይድ ዝበሃል ዘሎ ኣባና እዩ ተኣዊጁ። ባዕሉ እዚ ውፅኢቱ ከማን እዛ ናይ ትማሊ ናይ ሊብያ ንሪኣ ኣለና። ስለዚ ክንፈላለ ዘይግብኣና ዝነበረ ተፈላለና። እዚ ግን እንታይ ደርእየካ፣ ኣመፃፃና በበይኑ ፀኒሑ። ከም ደላይ ፍትሒ፣ ክስቶ ደላይ ፍትሒ ተባሂልና ስቕ ኢልና ክንተኣኻኸብ ኢና ፀኒሕና። ኣይንፋለጥን ፀኒሕና። ስርዓት ከዓ ዕድለኛ እዩ። ከምዚ ምሳና ተፀፍዩ ስለ ዝፀንሐ ኣብዛ እዋን እዚኣ ተፃሪና ኣለና። ኣብ ክልተ መንገዲ ኣለና። ፅባሕ ንግሆ ምርኻብና ኣይተርፍን እዩ። ግን እንታይ ሒዝካ ኢኻ ኣብዚ እዋን እዚ ንህዝብኻ ክተስምዕ ትኽእል ንዝበሃል ዓቢ ሕቶ ክንምልስ ክንክእል ኣለና ዝብል እዩ ዘለና። ነቲ ሕቶ እዚ ግን ኣይበቓዕናዮን ኣለና። ዋላ ኣነ ነብሰይ ሓዊሰ። ሕጂ ምናልባት ካብቶም ደገፍቲ ካበልዓልኪ ገለገለ ቀረብተይ ኣለዉ እንዶ ደለይቲ ፍትሒ ወይ ተቃወምቲ ዘይኮኑ ነዚ ስርዓት ክነብረሎም ዝደልዩ፣ ብፍላይ ብዛዕባ እዚ ናይ ዝተዳለወ ሰላማዊ ሰልፊ ኣብ ሙሉእ ዓለም ክዛረቡ ከለዉ፣ ኣቶም ደለይቲ ፍትሒ ወይ ኣቶም ተቃወምቲ ነዚ ሽግርን ፀበባን ናይዞም ኣሕዋትና ኣብ ሊብያ ዘለዉ ሲ መሸቀጢ ናይ ፖለቲካ ጌርኩሞ ኢሉኒ ሓደ ዝቐርቦ ማለት እዩ። ነዚ እንታይ ኢልኩም መለስክሉ? ኣነ እንታይ እምበልኩ መሲልካ፣ ሕልንኡ ዝቐበረ ሰብ እዩ እዚ። ምክንያቱ ኣብ ስደት ስለምንታይ ይነብር ኣሎ? ንነብሱ ኣይረኣያን ዘሎ። መስትያት ገይሩ ጠጠው ክብል ክኽእል ኣለዎ። መስትያት ንክዳን ተኸዲኑ ተመሺጡ ጥራይ ኣይኮነን ክርኢ ዘለዎ። ንነብሱ ፅቡቅ ገይሩ ከለልያ ኣለዎ። ስለምንታይ እሱ ኣብ ስደት ይበልይ ኣሎ? ናይ ፖለቲካ ኢና ክሽቅጠሉ። ባዕላቶም እኮ እዮም ኣብ ሊብያ ዘለውስ ኤርትራውያን የሕዋትኩም ድምፂ ኩኑና፣ ንመውት ኣለና፣ ንጠፍእ ኣለና። ኣነ ባዕለይሲ ደዊለ ድረኽቦም ሰባት ኣለዉ። ዋላ ትማሊ እውን ተዛሪበ እየ ነይረ። ሓደ ቆልዓ ሲ ኣቦኡ ብናይ ባድመ እዩ ተሰዊኡ። ናይ ኩነታት ዝነበረ 98። እቲ ቆልዓ መዓስ እዩ ተወሊዱ? ኣብ 97 እዩ ተወሊዱ። ኣቦ ከዓ ኣይፈልጦን፣ ወዲ ዓመት ከሎ እዩ ተሰዊኡ። ሕጂ ቀፃሊ ዕለን ነይሩ። ሓሙሽተ መዓልቲ ግን ቴሌፎን ተዓፅያ ኣላ። ማማ ፌቡ ክትከዲ ዲኺ ሰላማዊ ሰልፊ ኢሉኒ። እወ ኢለዮ። ነደይ እባ ንገርለይ ኢሉኒ። ነደይሲ ይሳቐ ኣሎ ኢልኪ እባ ንገርለይ። ሕጂ ነዚ ሲ ከመይ ጌርካ ፖለቲካ ክሽቅጠሉ? ኣይከውን እዩ፣ ክትሽቅጠሉ ይትኽእል ኢኻ። እሳቶም ግን ነቲ ዝነበረ ኣብ ናይ ትግራይ ዝነበሩ ስደተኛታት ኤርትራውያን ምስ ኣምሓሩ ኮይኖም ፖለቲካ ዝሸቀጡ ንሳቶም እዮም። ረሳሕ ፖለቲካ ከማን ሰሪሖም። እዚ ግን ፖለቲካ ክስርሓሉ ይክእል እዩ። እንተኽኢልና ለይትን መዓልትን ከማን የእዊና ድምፂ ክንኮኖም ክንክእል ኣለና። እዚኣቶም ግን ንዓይ ኣብ ሸፈጥ ዝነብሩ፣ ሕልንኦም ሸይጦም ምስ ሕልንኦም ዝተባእሱ ሰባት እዩ ዝብሎም። ብዛዕባ ህዝቢ ኤርትራ ይኹን ብዛዕባ ነብሶም ከማን ክፈልጡ ዘይክእሉ ሰባት እዮም። ንሽቅጠሉ ዋላ ሓደ የለን። ኦኬ፣ እዚኣ ፅረይቲ መልሲ እያ። ቴዳ ሓወይ ከማን ዝሰምዓ ክህሉ ሕጂ ተስፋ ገብር፣ ቁርብ ክሓስብ በዚ ዝበልክዮ ማለት እዩ። ፌቨና፣ ሕጂ ናብቶም ደለይቲ ፍትሒ ክምለሰኪ፣ ናብቶም ናብዚ ሰላማዊ ሰልፊ ዝሳተፉ ዘለዉ፣ እንተዘይተጋጊ ካልኣይ ሰላማዊ ሰልፊ ንቐዳም እውን ከም ዘሎ ሰሚዐ ኣለኹ ንሎማዓንቲ። እወ፣ እወ። በቲ ናይ ይኣክል ዝካየድ ዘሎ ናይ ሙሉእ ዓለም ብኸምኡ ዝተዳለወ እዩ ዘሎ። ኣብ ሓደ መዓልቲ ክኸውን ዘይከኣለሉ ምኽንያት እንታይ እዩ? ማለት እቲ ኦፊሳት ትገለሲ ሰኔ ሰሉስ ይኽፉት ነው? እወ፣ እንታይ ልምዲ ተለሚዱ መሲልካ ደሎ፣ እታ ቀዳምሲ ካብ ስራሕ ዕረፍቲ ስለ ዝኾኑ ብዝሒ ሰብ ክሳተፈና ተባሂሉ ዝግበር እዩ። ከም ልምዲ እዩ፣ ሓድሽ ኣይኮነን። ክነስምዓሉ ንኽእል እንድሕር ኮይንና ግን ኣብ ናይ መዓልቲ ስራሕ ክኸውን ኣለዎ። ትማሊ ሕጂ ዝነበረ ኣድማዒ ሰለማዊ ሰልፊ ነይሩ። ድምፅና ዓው ኣቢልና ብኽያት ይኹን ብሙዚቃ ይኹን ብጭርሖ ይኹን ብጣዕሚ ካብ ዝተፈለየ ናይ ካልእ መዓልቲ ሰለማዊ ሰልፊ ዝነበረ ትማሊ ነይሩ ንዓይ። ከመይ ተልካኒ ብዝሒ ህዝቢ ነይሩ፣ መንእሰያት ጥራዮም ከም ዝበዝሑ፣ ብሓደ ከዓ ቅድሚ ሕጂ ዕላል ነይሩ፣ ሎሚ ትማሊ ግን ዕላል ኣይነበረን። ብሓንሳብ ነቢዕና፣ ብሓንሳብ ሓዚንና፣ ብሓንሳብ ዘሚርና፣ ብሓንሳብ ጨዲርና ኢና፣ ብሓንሳብ እዊና ኢና። ፅባሕ እውን እቲ ሰላማዊ ሰልፊ ብጣዕሚ ምግባሩ ፅቡቅ እዩ። ክነስምዖ ንኽእል ግን እንታይ እዩ? ትማሊ ፔቲሽን ምላእ ነይሩ። ፅባሕ እውን ድሕር ከምኡ ተካይዱ እቲ ፔቲሽን ኣብ ሰኞ ሰሉስ ዝመፅለሉ ተኣሽሙ ብሓባር ጌርካ ተእትዎ። ንስምዒትና ኢልና ኢና ፅባሕ ንዳለው ዘለና። ንዓይ ከምኡ እየ ዝወስዶ ኣነ። ክነድምዕ እንድሕር ኮይና ዋላ ሓደ ሰብ ይኹን ኣብ መዓልቲ ስራሕ ድምፂ ኮይኑ ክወፅእ እንተኽኢሉ እኹል እዩ ምበልኩ። እዚ ግን እቲ ዝግበር ዘሎ ኣብ ሙሉእ ዓለም እዩ። ደስ ድብል እዩ ምውፃእና። ተጀሚሩ እምበር ተወዲኡ ኣይኮነን። ኣብ ምጅምር ሰላማዊ ሰልፊ ብዙሕ እዩ፣ ኣይወዳእና። እዚ ሕጂ ከዓ እዚ መንእሰይ ዝወፂእ ዘሎ ቀፃልነት ንክህልዎ ስቅያቱ ክንሰምዖ ክንክእል ኣለና፣ ንረዳኣዮም እየ ዝብል ኣነ። ትማሊ ኣነ እውን ይቕሬታ ኢለዮም እየ። ምክንያቱ እዞም ኣብ ደገ ዝፀናሕና፣ ቅድሚኦም ዝፀናሕና ኮሚኒቲ ኣይፀናሕና፣ ሕብረት ኣይፀናሕና። ሕብረት ብዘይ ምፅንሑ ኣባና ክንደይ ድዮም ዝሞቱ ዘለዉ? መዓልቲ መዓልቲ እኮ ክንደይ መንእሰያት እዮም መይቶም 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 ንሰምዕ ዘለና። ክንደይ ከ ኣብ ሕክምና ኣለዉ። ስለዚ ነቶም ምሳና ዘለዉ ክነድሕኖም ዘይከኣልና ነቶም ኣብ ሊብያ ዘለዉ ክነድሕኖም ኣይንኽእልን ኢና። መጀመርያ ምሳኻ ዘሎ ኢኻ ትኣልዮ ዘለካ። እዛ ፅባሕ ትግበር ሰላማዊ ሰልፊ፣ ኣብ ሙሉእ ዓለም ዝግበር ዘሎ ሰላማዊ ሰልፊ፣ ነቶም ምሳና ኣብ ከባቢና ዘለዉ ሓቂፍና ነቶም ኣብ ሊብያ ዝሳቀዩ ዘለዉ ከኣ ድምፂ ብሓባር ክንኮኖም ክንበቅዕ ኣለና። ሓቀኛታት ኮይና ግን ክንከይድ ኣለና እየ ዝብል ኣነ። ከላይ ነብሲ እዩ ዘእትዋ። ፌቨን ሓብተይ፣ ሕጂ በዚ ዝተገበረ ሰላማዊ ሰልፊ ኣብ ፍራንክፈርት ጥራሕ ዘይኮነስ ዋላ ኣብ ስዊድን፣ ዋላ ኣብ ስዊዘርላንድ፣ ዋላ በዓል ኣሜሪካ እንታይ ለውጢ ክመፅእ ይኽእል ነዞም ኣብ ሊብያ ዘለዉ ኣሕዋትና ኢልኪ ትሓስቢ? እንታይ ተስፋ ትገብሪ ማለት እየ? ማለት ከምዚ ዘለዎ እንድሕር ቀፂሉ ገለ ውፅኢታት ክንረክብ ንኽእል ኢና። ክንቅፅሎ ኣለና። ጥራይ ጀሚርና ሎማዓንቲ ትማሊ ጀርመን ነይሩ፣ ፅባሕ ጀርመን ክኸውን እዩ፣ ብድሕሪኡ ከዓ ክተርፍ እዩ ደይኮነ ቀፃልነት ክህልዎ ኣለዎ። ልክዕ ከምዚ ተጋሩ ዝገብርዎ ዘለዉ 11 ወርሒ ለይትን መዓልትን ሰላማዊ ሰልፊ ዝገብሩ ዝወፁ ዘለዉ ንህዝቦም ደውዩ፣ ንሕና ከዓ ከምኣ ክንገብር ክንክእል ኣለና። ግን ጠንቂ ክንርስዕ የብልና። ጠንቂ ናይ ስደትና እቲ ስርዓት እዩ፣ እቲ ምሕደራ ናይቲ ዓዲ እዩ። ከምኡ ስለ ዝኾነ ደቅና ኣብ ፈቐድኡ ፋሕ ብትን ኢሎም ውፅኢት ናቱ ከዓ ኣብ ሊብያ ይሞቱን ይቕተሉን ኣሎ። ናይ ሊብያ እኮ ሕጂ እኮ ኣይኮነን ተጀሚሩ። ብሓባር ሕጂ ስለ ዘውፅእዎም ኣብ መኪናታት ክኣትዉ ክኣስርዎም ኣብ ማይ እንዳሃረመ ኣብ ደገ ተደርብዮም ርኢናዮም እምበር ሬሳ ሓቂፎም ካብ ዝሓድሩ ክንደይ ድዮም ገይሮም? ውሑዳት ሰባት እዮም ክነግሩሎም ነይሮም። ኣብዚ ናይ ፌስቡክ ኣብ ናይ ላይፍ ወፂኦም ክዛረቡ ከለዉ ብዙሕ ሰብ ከማን ኣይኣትዎም ነይሩ። ውሑዳት ሰባት እዮም ዝዕዘብዎም። ኣብ ሑፃሲ መቕበሪ ስኢኖም ብኢዶም ፍሕርፍሕር ኣቢሎም ዝቐበርዎም እኮ ብዙሓት እዩ። ንሕና ግን ረሳዕቲ ኢና። ነዚ ኸ ክንቅፅሎ ዲና እዩ ደሎ ትሕቶ ንዓይ። ተጀሚሩ ምሻሉ ክንቅፅሎ ዲና? ቀፃልነት ክህልዎ ግን ናይ ነብሲ ወከፍና ስራሕ ክኸውን ኣለዎ። ክንጉስጉሰሉ ኣለና። ክልተ ስራሕ እዩ ዘለና። ድሕነት ነዞም ኣብ ሊብያ ዘለዉ ጥራይ ደይኮነ እንከላይ ኣብ ትግራይ እውን ኣብዚ እዋን እዚ 24,000 ኣብ ጥሜትን ኣብ ፅምእን ኣለዉ። ህፃውንቲ ይሞቱ ኣለዉ ልክዕ ከም ህዝቢ ትግራይ። ነዚኣቶም ከ ብሓባር ጌርና ድምፂ ንኹነሎም። ብሱዳን እውን ክፍጠር ይኽእል እዩ። ናይ ሊብያ ጥራይ ኣይኮና ክርኢ ዘለና። ብሓባር ኤርትራዊ ስደተኛ ኣብዚ እዋን እዚ ኣብ ፈቐድኡ ኣብ ሕማቕ ኩነታት ስለ ዘሎ ነዚ ዘብቅዓና እቲ ስርዓት ስለ ዝኾነ ስንና ነኺስና ንቃለስ እየ ዝብል ኣነ። ስንና ነኺስና ግብራዊ ስራሕ ምስራሕ። ፌቨን ሓፍተይ፣ ስለቲ ወርቃዊ ግዜኺ ብሽመይን ብሽም ኣዳለውቲ ድምፂ ራድዮ ኤረናን ተኸታተልታን ከመስግነኪ እፈቱ። ምናልባት ብወገንኪ ካልእ ዝበሃል ተሎ፣ ክሓልፍ ኣለዎ ትብልዮ መልእኽቲ እንተሎ፣ እታ ማይክሮፎን ናባኺ ገድፋ። የቐንየለይ ዮና ሓወይ፣ ንዓኻን ንመሳርሕትኻን ኣዝየ ዘመስግነኩም። ከሕልፎ ዝደሊ መልእኽቲ ብፍላይ ድማ ነዚ መደብ ዝከታተሉ ብምልኦም ኤርትራውያን፣ ምስ ሕልናና ኣይንበኣስ። ምስ ሰብ ተባኢስካ ሰብ ክዓርቀካ እዩ። ምስ ሕልናኻ እንድሕር ተባኢስካ ግን ዝዓርቀካ ዋላ ሓደ የለን። ምስ ሕልናና ኣይንበኣስ። ካብ ፍርሒ ወፂና ሓቀኛታት ኮይና ድምፂ ህዝብናን ድምፂ ነብስናን ክንከውን ኣለና እየ ዝብል። የቐንየለይ። እታ ፍትሒ ምምፃእ ኣይተርፋን እዩ። ኣጆና። إذاعة إرينا، صوت مستقل لإريتريا. ክቡራት ተኸታተልቲ ድምፂ ራድዮ ኤረና፣ ምሳና ሓውና ጥዑም ገብረ ዮሃንስ ካብ ኣሜሪካ ኣሎ። ጥዑም ሓወይ፣ ሰምዓኒ ክትህሉ ተስፋ ገብር። እወ፣ እወ፣ ሰምዓካ ኣሎ። ኦኬ፣ መጀመርያ ብሽመይን ብሽም ኩሎም ኣዳለውቲ ድምፂ ራድዮ ኤረናን ተኸታተልታን ስለቲ ወርቃዊ ግዜኻ ዝሃብካና ከመስግነካ ፈቱ። ቀንዲ ምኽንያት መደወልየይ ጥዑም ሓወይ፣ ብዛዕባ እዚ ትማሊ ዘምሰኻዮ ዝወዓልካዮ ሰላማዊ ሰልፊ ኣብ ዋሽንግተን ዲሲ ናቱ ክሓተካ ኢለ እየ። እስከ ምናልባት ብወገንካ ቀንዲ ምኽንያት ኣብዚ ሰላማዊ ሰልፊ መሳተፊኻ እንታይ እዩ? ስለምንታይ ኢኻ ኣብኡ ተሳቲፍካ? እቲ ምኽንያት ነዞም ኣብ ሊብያ ዘለዉ ኣሕዋትና ኣብ ፀበባ ዘለዉ ድምፂ ንምዃን እዩ። በቃ ዝኾነ ነገር ዶ ቁሩብ ተገበርናስ ኢልና፣ ከም ዝገበርናዮ ከዓ ደብዳቤ ካብ ግሎባል ይኣክል ተወኪለ ኣንቢበሎም። እንዲያም እቶም ኤምባሲ ፅቡቅ ተቐቢሎምና። ብጣዕሚ እንሻለካ ፅቡቅ ተቐቢሎምና ኣብ ተግባር ከዓ ንሪኦ ማለት እዩ። እቲ ዕላማ በቃ እሱ እዩ። ድምፆም ክንኮኖም ኢና፣ ድምፆም ከዓ ኮይንና ማለት እዩ። የቐኒየለይ ከዓ እዚ ዕድል ስለ ዝሃብካኒ የቐኒየለይ እየ። እናተሓጎስኩ እናተሓጎስኩ ጥዑም። እቲ ኤምባሲ ክትብል ከለካ ሕጂ ኤምባሲ ናይ ሃገር ሊብያ ምዃኑ ድዩ? እወ እወ፣ ደብዳቤ ኦፊሻል ደብዳቤ ሒዝና መፂና ኣብቲ ቀፅሪ ናይ ሓደ ሰዓትን ፈረቓን ስሎጋንስ ዋላ ብዓረብ እንዲያም ወፂኦም ኩሎም እቶም ኤምባሲ ሰራሕተኛታት ወፂኦም ይርኡና ነይሮም። ንሳቶም ቀድሑና ነይሮም፣ ኣቀዳድሓ ነይራ ኣለካ። ሕጂ በቃ መፂኦም ኦፊሻል ዘረባ እኳ ኣይኮነን ግን ብጣዕሚ ናይ ሊብያ ነገር ንስኻትኩም ትፈልጥዎ እንዲኹም ኣሕዋት ኢና ኣፍሪቃውያን ኢና ኢሎምና። በቃ ደስ ይብል ኮታ ኣነስ በቃ ነእምረይ የቕስን ገይረ ቦታ ዝኽእለቶ። ጥዑም ሓወይ፣ ሕጂ እቲ ሞራል ንምሃብ ኣብ ጎንኹም ኣለና ንምባል እንድዩ ማለት እዚ ኩሉ ህዝብና ዝሳቀዮ ዘሎ ኣብ ሊብያ እንታይ እቲ መፍትሒ ኢልካ ትሓስብ? እንታይ ክግበረሎም ኢኹም ትሓቱ ዘለኹም? እቲ መፍትሒ ኣብቲ ደብዳቤ ዘንበብክዎ ከም ሪኮማንዴሽን ወይ እንታይ ክግበር ኣለዎ ዝበልናዮም መጀመርታ ካብቲ ዲቴንሽን ሰንተር ወይ ተኣሲሮም ኣለዉ ኣውፅዎም ንዩኤንኤችሲኣር ኣረክብዎም። ምክንያቱ ሪፊጂ ኣብቲ ናይ ጀነቫ ኮንቨንሽን ዝፈረመት 1951 ጀነቫ ኮንቨንሽን ተፈሪማ ሓንቲ ሃገር ውዕል ቃል ኪዳን ማለት እዩ። እዲኻኒ በቃ ከምዚ ናይ ቃል ኪዳን በዓልቲ ቤትካ ወይ በዓልቲ ሓዳርካ ትገብረላ እሱ እዩ። ሕጂ እቲ ቃል ኪዳን ኣፍርስዎ ኣለዉ። ዋንስ ዩ ካኖት ክትኣስሮ ፍቃድ እውን የብልካን። ንሓደ ሪፊጂ ኣብ ዓዱ ፀገም ስለ ዘለዎ ሓቲትካ ንስኻ ተመሊስካ ተኣሲርካዮ ነቲ ጀኔቫ ኮንቨንሽን 1951 ዝፈረምካዮ ቃል ኪዳን ተፍርሶ ኣለካ። ንሕና ከዓ ንዑ ኢና ሪማይንድ ጌርናዮም ማለት ሪፊጂ እዮም፣ ኣይትእሰርዎም፣ ፍትሕዎም፣ ዩኤንኤችሲኣር ሃብዎም። ዩኤንኤችሲኣር ከዓ ናብ ተርድ ካንትሪ ወይ ናብ ካልእ ሃገር ዝቕበልኦም ኮታ ኣለዎ። ሕጂ ብኣሜሪካ ሂባ ኣላ፣ ካናዳ፣ ኣውስትራልያ። ሕጂ ንዕኦም ሲ ንዕኦም ምሃብ ጥራሕ ኢልና እቲ ጥብቅናስ ሓደ ኣርባዕተ ፖይንት ዝሓዘ ኣንቢበሎም ማለት እዩ። ካብኡ ከዓ ምሳና ዝሰርሑ መሲ ንሕና ሕጅስ ዝከኣለና ክንሕግዝ ኢልናዮም። እሱ እዩ ነይሩ፣ እሱ እዩ ነይሩ ትምህርትና። ሕጂ ጥዑም ሓወይ፣ ንስኻ ከምዚ ኣነ ዝፈልጦ ካብ ኖርት ካሮላይና ዝበሃል ኣብ ኣሜሪካ ኢኻ መፂኻ ምስለኒ ናብቲ ዋሽንግተን ዲሲ። ዓዲ ተዘይቀይርካ ከምቲ ኣነ ዝፈልጠካ ኣብኡ ዲኻ ዘለኻ ኣብቲ ኖርት ካሮላይና? እወ፣ ራሊ፣ ኣብ ራሊ ኖርት ካሮላይና እየ ዝቕመጥ። እወ። ግን እዚ ዓቢ ጉዳይና ኢሎም ናይ ዓርቢ ዕረፍቲ ወሲዳ ካብ ስራሕ ማለት እዩ። ጉዳይ ተሊካ ጉዳይ እዩ፣ ዓቢ ጉዳይ እዩ። ካብዚ ዓዲ ካብዚ ዓዲ ጉዳይ የብለይን። ኣነ ከዓ ሓንቲ መዓልቲ ዕረፍቲ ወሲደ ዲሲ መፂኻ ምጥባቕ ማለት እዩ። ዋላ ሓንቲ ብኣይ ዋላ ሓንቲ ስኖረ ቢዚ። ወሕጂ ኣብ ዋሽንግተን ዲሲ ልዕሊ 100,000 ህዝቢ ከም ዘሎ እየ ዝፈልጥ፣ ተዘይተጋግየ ኤርትራ። ሕጂ ኣብቲ ሰላማዊ ሰልፊ ክርኢ ከለኹ ግን ዳርጋ እንታይ ምክብለካ እየ፣ ቁንጣሮ ናይቲ 100,000 ሲ ነበሩን። ተረዲኻኒ? ከመይ ይስማዓካ ከምዚ ክትርኢ ከለኻ? What happened? ሰብ ምዃኖም ጠጠው ኣቢሎም ዶ እዩ ዘብል እቲ ሰብ ምዃንሲ እዚ ናይ ሕልና ሰልፊ ናይ ደገፍቲ ተቃወምቲ ዘብል ኣይኮነን። ኣሕዋትና ዝሰቃዩ ኣለዉ እሞ ንውፃእ ከምኡ እናበላ ኣብቲ ክንዕድም ከለና ናይ ኣብዚ ኣብ ሰነ 20 ዝተፈላለዩ ዋላ ሓንቲ እንታይ የለን። ሕጂ እቲ ዓርቢ ምዃኑ እታ ናይ ስራሕ ቁሩብ ክትብል ትኽእል እያ። ግን ኣነ ሕልና በቃ ከምዚ ሕብሩ ድብለል ምሻለካ ናይ ክዳን ብዙሕ ግዜ ተቢልካዮ እቲ ናቲ ሕብሩ ይኸይድ ብቁሩብ ወይ ባራኪና ተጌርካሉ። ሕጂ እቲ ሕልናስ እንታይ እዩ ኮይኑ? The big question ማለት it's not politics። ካብዚ ፖለቲክስ ክንሰርሕ ኣይኮናን። ሕጂ ካብ ዝገርመካ ከዓ እቶም ኣብ ሊብያ ዘለዉ ምስ ነዘን ቅድም ዝመፁ ምስ ህግደፍ ተደናገፅቲ ደቂ ሓፍቶም ደቂ ሓዎም ገለመለ ኢኻ ትረክብ። ሕጂ ሲ በቃ ስጋኻ እዩ ነው ብዓበይቲ ኤርትራዊ እንጂ ግን ናዋላ ፋሚሊ ተኸይድካስ ፋሚሎም ግን ትሕልንኦም ማዕረ ክንደይ በቃ ስዊች ኦፍ ገይሮም እየ ዝብለኒ። በቃ ግርም ዝብለካ። ኤኒወይ ናብ ልቦም መለሱ ኢኻ ትብል እምበር እንታይ ኢኻ ክትብሎም? ኣይ እንታይ ኢኻ ክትብሎም? ሕጂ ብጠቕላላ ክትሪኦ ከለኻ እዚ ሰላማዊ ሰልፊ ዝወዓሎ ትማሊ ብውፅኢቱ ዕጉብ ዲኻ? እወ እኮ ዋላ ሕጂ እንዶ 200 ሰባት ክሉ ንበሎ 10,000 ዋላ መፅዩ እቲ ኢምፓክት ሕደ እዩ። እቲ ኢምፓክት ብዝሒ ሰብ መፂ ኢሎም ነቲ ደብዳበ እሞ ክልተ ግዜ ከንብብዎ ይፅበዮም ኢኻ። እቲ መልእኽቲ ሓሊፉ እዩ። ሕጂ ሰንቢዶም እዮም ከዓ። ማለት ዩዥዋሊ ኣብቲ ኤምባሲ መፂዎም ኣይፈልጥን እዩ ሰብ። ሂስቶሪካል ማለት እዩ። ማለት ንመጀመርታ ግዜ ንሕና እውን መፂና ንፈልጥ ኢና ናብ ኤምባሲ። እዛ ሕጂ ግን ረቡ ክስታይ ትብሉ ኣሎ ናይ ላምፓዱሳ ሕጂ እዚ ኣብዚ ወርሒ እዚ ናይ ዕለት 3 ኣብዒልናዮ። ሕጂ እቲ ናይ ላምፓዱሳስ ንዕኦም ብሌም ኣይገበርናዮም። መርከብ ኣብቲ ናይ ላምፓዱሳ ደሴት ምስ ከደት እያ። ሕጂ ንሊብያስ ምሻለካ ስለምንታይ ወፂኦም ኢልካ ክሓትት ከለካ ብሌም ዝገብራ እቲ ኣብ ገበላና ዘሎ ጨፍላቂ መንግስቲ እዩ። ስለምንታይ ወፂኦም? እሱ ከዓ ማለት ሽግርና እዩ። ሕጂ ከምዚ እኮ እቲ እንታይ ዝብለካ እኮ መንግስቲ ሊብያ ክከላኸለሎም ንሓትት ኣለና። ስግንጥር ይበሃል በቲ ጥሩይ ትግርኛ። መንግስትና ማለት ኣብ ሃገርና ዘሎ መንግስቲ ግን ክጣበቀሎም ኣይሓተትና። ናብዚ ኤምባሲ ዘለስ ኣይከድናን። እዲኻኒ ምክንያቱ ከም ዘይሰምዓና ንፈልጥ ኢና። ምክንያቱ እቲ ናቱ ስዱ ወኪል ዝሰደዶ ይጭፍልቆም ዘሎ። ሕጂ እኮ ንካልእ ጓና መንግስቲ እንዲያም ካብቲ ካብ ዝገርመካ ካብቶም ኤምባሲ ፀኒሕና we are Africans፣ ንሕና ኣፍሪካውያን ኢና ኢሎምና። ሕጂ ሲ ንሕና ነገር ብጣዕሚ ዘሕዝን እሞ እቲ መንግስትና ኣብ ዓድና ዘሎ መንግስቲ እዩ በዲሉና። ካብኡ ከዓ እሶም ከዓ እቲ ጌጋ እቲ ናይ ከም ዝበልኩ ናይ ሪፊጂ ሕግታት ኣይተኸተሉን። ሓደ ሪፊጂ ዝበሃሉስ ኣይተኸተልዎን። ንሕና ከዓ ንዕኡ ኣዘኪርናዮም ማለት እዩ። እዚ ጌጋ እዩ። ንካልእ ሃገራት ሃቦም ሓትዮም ዝደሊካ ዝገርመካ ኮታ ኣለካ ብዙሕ ሃገራት ክሰዱልና ተኢሎሞም እንዲያውም ክኸፍልዎም ይኽእሉ እዮም። ናይ ካምፕ ምሽ ዝሰርሑ UNHCR ክኸፍሎም ናይ መሬት ንባዕሉ ከፍሎም። ሕጂስ I don't know እቲ ሊብያ ንባዕሉ መንግስቲ ኣልቦ ዳርጋ ኢኻ ትብሎ። እወ ሞስ I think እሱ እቲ ዓበ ፀገም። እቲ ዓቢ ፀገም እዩ እምበር ድልዱል መንግስቲ ተድህሉ ዋላ ፋይናንሻል እውን ሪፊጂ ሲ በዓል ኡጋንዳ ወስዱ ትርኢ ኢኻ። ካብ ኣፍጋኒስታን እውን ወሲዶም። ሕጂ ጠቕሞም እንታይ ካብ እስራኤል እውን ወሲዶም ኤርትራውያን ትዝክር ተኾንካ። ሕጂ እንታይ እዩ ዝጠቕሞም? ብዙሕ ገንዘብ እዮም ዝረኽቡ ንዕኦም ብምምፅኦም። ሕጂ ሲ እቲ ኣብ ሊብያ ድልዱል መንግስቲ ዘይምህላውን ንሕና ከዓ ብዓብዩ ከዓ ኣብ ዓድና ዘሎ መንግስቲ ጨፍላቂ መንግስቲ ስለዝኾነ እዩ። ሓቂ ፋክት ሓቂ ዋላ ነቶም ኣሕዋትና ተረዲእኒ። ትምረሮ። እወ ኦኬ ጥዑም ሓወይ ብጣዕሚ የቐኒየለይ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ስለቲ ዝሃብካና ዕድል ማለት እዩ። እንድሕር ክሳብ ሕጂ ዘይተመለስካ ኮይንካ ወይ ኣብ መገዲ ኣለኻ ኮይንካ ከዓ ሰላም ናይ ምምላስ መገዲ ግበረልካ። ኣሜን ኣሜን። ኣብዚኣ ቀኒየ ንዛ ክልተ መዓልቲ ካብ እየ ዝምለስ። ኦኬ ኦኬ። ንሓወይ። Most welcome. Most welcome. ሬድዮ ኤረና ከዓ thank you. ኦልራይት፣ የቐንየለና። ቻው። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ነጋሲ ሰረቐ። ኣነ እኳ ብደንበ ፖሊስ እየ ዝፈልጠካ ነጋሲ ሓወይ። ምናልባት ቅድሚ ናብቲ ኣዳልዮ ዘለኹ ሕቶታት ብዛዕባ ሰላማዊ ሰልፊ ዝተኻየደ ኣብ ስዊዘርላንድ ምቕጻለይ፣ እዛ ደንበ ፖሊስ ትብል ኩሉ ሻብ ተተሓሳስበኒ። ካበይ እያ መጽያ ነጋሲ ሓወይ? ሰላም ዮናታን፣ ኣነ እውን ከመስግነካ ይደሊ። ብፍላይ ሬድዮ ኤረና ትገብርዎ ዘለኹም ካብ ነዊሕ ዓመታት ኣበርክቶ ንህዝብኹም እቲ ሓቀኛ ሓበሬታ ምብጻሕ ጥራይ ዘይኮነ ኣብ ውጽዓት ኮንኩም፣ ብፍላይ ከኣ ዮናታን ኣብ ጂኔቫ ናብ ካልእ ማልእን እትገብሮ ብኣካል ሰላማዊ ሰልፍታት ንይምሰል ወይ ከኣ ንቐልዓለም ዘይኮነ ከም ተቓላሳይ፣ ከም ነጋሲ ከመስግነካ ደሊ። እዛ ደንበ ፖሊስ፣ ኣነ ኣብ ኤሪትራ ኣባል ፖሊስ ኤሪትራ እየ ነይረ። ሕጂ ኣብቲ ግዜ ወራራት፣ ሰለስቲኡ ወራራት ኣብ ግንባር መረብ ሰቲት ኣብ ዝነበረሉ ግዜ ኣነ እውን ኣብ ተኾምብያ ኣብ ንኡስ ዞባ ላዕላይ ጋሽ ስለ ዝነበርኩ፣ ብቐረባ እቲ ምትእስሳር ምስ ህዝቢ እዩ ነይሩ። ስለዚ ሓንቲ ኤሪትራዊት ጓል ኣንስተይቲ ካብቲ ከባቢ ዝመጸት፣ ዓዲ ብርሂም ዝበሃል ቦታ ካብ ተኾምብያ ውጽእ ኢልካ ዘሎ ቦታ፣ ካብኡ ነቶም ዝተፈናቐሉ ናብ ዓዲ ቀሺ ዝበሃል ቦታ ነሰጋግሮም ነይርና። ኣብዚ ኩነታት እዚ ብጽሕቲ ወርሒ እያ ነይራ እታ ኣደ። ኣነ ናይ ጥንስን ናይ ሕርስን ኣይፈልጥን እየ፣ ማለት ንእሽተይ እየ ነይረ ሽዑ ብሰዓት እቲ። ነቶም ዝተፈናቐሉ ግን ናብ ውሑስ ቦታ ክነስግሮም ኤነትራታት ቀሪብና ኣብ ነጓዓዘሉ ነበርና። እዛ ጥንስቲ መጺኣ ካብዛ ኤነትረ ኣይተርፍን እየ ትብለኒ ማለት እዩ። እሞ ንስኺ ነብሰ ጾር ኢኺ ዘለኺ፣ ሕጂስ ኣምቡላንስ ገለመለ ክትጽበዪ ኣለኺ ምስ በልኳ፣ ኖ፣ መቸም ብኹሎም መላእኽትን ኣብ መጨረሻ በደን ብሓፍትን ምስ ለመነትኒ፣ ፍርሒ ስለ ዝነበራ ማለት እዩ። ንዒ በሊ ብቕድሚት ተሰቐሊ ኢለያ። እንዳተጓዓዝና እንከለና ኣብ መንጎ ዳሰን ባሮንትን ቅልውላው ጀሚርዋ ማለት እዩ፣ ሕርሲ። ኣነ ከምቲ በልኩኻ ኣይፈልጥን እየ። ሕጂ ጓል ሓፍ ትብል ንላዕሊ፣ ትቑንዞ ኢላ ሓፍ ትብል። ክልተ ግዜ፣ ሰለስተ ግዜ። ሕጂ ነፈርቲ ኣለዋ ብሰማይ። እቲ ኲናት ይካየድ ነይሩ። ሽዑ ይብሎ ዓቢ ሰብኣዮም፣ ኣቦ እዛ ማንኪና ንጸጋም ጸግዕዋ፣ እቲ ኩነታት ክንሪኦ ብላ። ሕጂ ይሓታ፣ መዓስ ኢኺ ትሓርሲ ብላ ማለት እዩ። ኣይፈልጥን እየ ትብለኒ፣ ቀሪበ እየ ግን ትብለኒ። ሕጂ ከምቲ ዝረኣኽዎ ትምህርቲ ዘለዋ ሰብ ኣይኮነትን፣ ካብቲ ገጠራት ማለት እዩ፣ ደንበ ፖሊስ ሕጂ ካበይ ቦታ ከመጺኺ ምስ በልኳ፣ ካብዛ ቦታ ትብለኒ። መቸም ንላዕሊ ገጻ ትምጠጥ፣ ቃንዛ እቲ ቅልውላው ስለ ተታሓዘት ማለት እዩ። ሽዑ ካብ ማንኪና ከውርዳ እቲ ማንታ ርእሲ ዝበሃል ፈስስ ኣብ ርእሰይ ፈሲሱ ማለት እዩ። ሕጂ ኣነ ማይ እዩ ርእየ ኣይፈልጥን እየ ከምኡ። መቸም ኣውሪድና፣ ኣንስቲ ሓትት ተን ድሕሪት ኣብታ ኤነትረ ዝነበራ መብዛሕትአን ኣይፈልጥን ኣብላኒ፣ ሓንቲ ኣደ ኣውርደኒ ትብለኒ፣ ኣውሪደያ። እዚ እንዳገበርና ንኲናት ዝኸዱ ኣሃዱ ንረክብ እሞ፣ ቅድሚኡ እባ ይጭነቕ፣ ቀትሪ እዩ። ክልተ ጥይት ንባሮንቱ ገጸይ ይትኩስ። ናይ ዓቕሊ ጽበት እዩ። ለይቲ ትኸውን ሓባር እዩ። ብዝኾነ እዚ እንዳገበርና እንከለና ኤነትረ ንኲናት ትኸይድ ዝነበረት ኣሃዱ ይመጹ፣ ጠጠው ኣብሎም፣ ሓደ ፈርስት ኤድ ወሪዱ፣ መቸም እቲ ዝግበር ገይሩ ማለት እዩ። ካብዚኣ ሕጂ እታ ትዝታ ኩሉ ግዜ ሲ ትረኣየኒ እያ እታ ፊልም ማለት እየ። ካብዚኣ እታ ደንበ ፖሊስ መጺኣ፣ ኣነ ኸኣ ካብ ኤርትራ 2005 ወርሒ 9 ዕለት 7 እየ ወጺአ። ኣብ መጋርሕ ዝበሃል ቦታ ኣብ ከረን፣ ካብ መሬት ናይ መንሳዕ ገለብ ዝበሃል ካብኡ ተሳሒበ እየ ንኸረን መጺአ። እቲ ዕላማ ዝነበረ ናይ ጸጥታ፣ ናይ ፖሊስ ጸጥታ ከማዕብሉና እዩ እቲ ድልየቶም ነይሩ ማለት እዩ። ሕጂ ኣነ ምስ ረኣኽዎ ነቲ ስራሕ ኣይተቐበልክዎን፣ ህዝበይ ከጥፍእ ኣይደለኹን። ነጺገዮ ነቲ ስራሕ እየ ንሱዳን ኣምሪሐ ማለት እዩ። ኣብ 2005 ካብታ መሬት ሱዳን ዝረገፅኩላ ሓፊር መዓልቲ እቲ ኩሉ ሽርሕን ጉርሕን ናይቲ ስርዓት ፈልጦ ኣይነበርኩን። ኣብ ልበይ መሊአ ይዛረብ ነይረ። ዳሕራይ እዚ ፓልቶክ ዝበሃል መስመር ከም ዘሎ ምስ ፈለጥኩ ከዓ ነታ ዱባ ፖሊስ ከም መዘከርታ ናተይ ኔክኔም ተጠቂመ ይዛረበላ ነይረ፣ ፓልቶክ ማለት እዩ። እዚ ክብለካ እንከለኹ ግን ብምሉእ እቲ ኣብቲ ፓልቶክ ዝከታተል ዝነበረ ሽመይ ሽም ኣቦይ ዘለኽዎ ሃገር ጠቒሰ ይዛረብ ነይረ ወላ ኣብቲ ግዜ እቲ ማለት እየ። ሕጂ እታ ፍትሒ ዝሰኣነት ኣደ ኣብ በረኻ ዝተወልደ ቆልዓ ካብቲ ከባቢ ስለ ዝመፀት በዚኣ ምክንያት እየ እታ ደንበ ፖሊስ ኢለያ ማለት እዩ። ነጋሲ ሓወይ፣ ሕጂ ናብቲ ዝካየድ ዝቐነየ ሰላማዊ ሰልፊ ክንምለስ፣ ሓደ ካብቲ ዲዕ ዝበለ ማሲ ብዙሕ ድምፂ ዝረኸበ ነዞም ኣሕዋትናን ኣሓትናን ኣብ ሊብያ ዘለዉ ድምፂ ንክትኮኑ ኣብ ስዊዘርላንድ ብፍላይ ኣብ ከተማ በርን ከምኡውን ብዝሓለፈ ዓርቢ ኣብ ጀነቭ ብዙሕ ኢና ርኢና። እስከ በቲ ውፅኢቱ ዕጉብ ዲኻ? ልዕሊ ኩሉ ከዓ ቀንዲ ኣብኡ ምስታፍካ ኣክቲቭ ምዃንካ እንታይ ጥቕሙ ኢልካ ትሓስብ? እስከ ንገረኒ። ስለምንታይ ኢኻ ተሳቲፍካ? እወ፣ ኣነ ምናልባሽ ቅድሚ እታ ሕቶኻ ቅድሚ ሓንቲ ክብላ ዝደሊ ነገር ኣላ። ኣነ ጎኒ ጎኒ እቲ ናይ ፖለቲካ ምስ ንመሰል ስደተኛታት እውን ኣብዚ ዓዲ ኣብ ሃገረ ስዊዘርላንድ ብቐፃሊ ምስ ደቂ ስዊዝ ኮይና ሰላማዊ ሰልፊ ነካይድ ኢና። ምክንያቱ ኣብ ዓለም ዘሎ ኤርትራዊ እውን ክፈልጦ፣ በዚ ኣጋጣሚ እውን ብመንገዲ ሬድዮ ኤረና ምሁራት፣ ናይ ሕጊ ክኢላታት፣ ከምኡ እውን ዓበይቲ ኣክቲቪስት ተሰማዕነት ዘለዎም ኣብ UN ይኹን ኣብ ካልእ ኣብ ሃገር ስዊዘርላንድ ኣብ ርእሲ ኤርትራውያን እዚ ዘይበሃል ስነ ኣእምራውን ኣካላውን ፀገማት እዩ ዘጋጥም ዘሎ። ስለዚ ብዙሓት ኤርትራውያን ወረቐት ተኸሊኦም ኣብ ስዊስ ዳርጋ ኣብ ሕማቕ ኩነታት ኣለዉ። ሕጂ እቲ ኣክቲቪቲ ናተይ ጎኒ ጎኒ እቲ ፖለቲካ ኣብ ማስ ሜድያ ዝገብሮ ካልእ ነዚኣቶም ብዙሕ ሰላማዊ ሰልፍታት ይሰርዕን የካይድን እየ። ፊት ኢሚግሬሽን ምስ ሰበ ስልጣን ናይ ኢሚግሬሽን ንራኸብ፣ ብዙሕ ነገር ንገብር ኢና ማለት እዩ። እዚ ናይ ሊብያ ኣጋጣሚ ዝገበረ ወይ ግበረሉ ወይ ንገረሉ እንድዩ። ናፅነት ኣብርሃም ትበሃል ጓል ኣነ ይፈልጣን እየ ብኣካል። ነዚ ቃንዛ እዚ ተሰሚዕዋ እያ ንዓይ ደዊላትለይ። ኣብዚ በርን ትቕመጥ ማለት እዩ። ምስ ረኸብኩዋ ንሳ እውን ምስ ካልኦት ደቂ ኣንስትዮ ስምዒተን ክቋፀራ ዘይክእላ ተራኺባ ከምዚ ደሊና ትብለኒ። ዋእ እሞ ሕራይ ኢለ ማለት እዩ ኣነ። ኩሉ ነገራት ፖሊስ ምፍቃድ፣ ናይ ሚክሮፎን ይኹን ናይ ካልእ ይኹን ኮታ እቲ ታቤላታት ናፅነት ባዕላ እያ ፅሒፋቶ ንሰለስተ መዓልቲ ዝኣክል ግዜ ሂባ ማለት እዩ። እቲ ሰላማዊ ሰልፊ ፀዊዕና። ሕጂ ዕላማና ዝነበረ ንሕና ኣብ ፊት ኤምባሲ ናይ ሊብያ እዩ ነይሩ። ኣነ ርዳእኒ እዩ ማለት ሊብያ ዋላ ንዓኻ እውን ከም ትፈልጦ ሓደ ፌልድ ስቴት እዩ፣ መንግስቲ ማእከላይ መንግስቲ እዩ። ግን ኣብኡ ከይድና እቲ ስምዒትና እቲ ኩሉ ነገራትና ክንገልፆ እሞ ዝብል መደብ ነይሩ ማለት እዩ። ንፖሊስ ናይ ስዊዝ ወይ ከዓ ናይ ከተማ ተኸላኸልቲ እዮም ዝበሃሉ ነዚ ሰላማዊ ሰልፍታት ካል ማልእ ዝቆፃፀር ኣሎ ሓደ ሓይሊ ማለት እዩ፣ ናዕብታት ክለዓል እንከሎ ማለት እዩ። ነዚኦም ኢና ይሕፍኑሎም። እዚኦም እንታይ ይብሉና መልሲ ይህቡና፣ ኣብ ፊት ኤምባሲ ኣይነፍቅደልኩምና። ግን ብቐፃሊ እውን ቅድሚ ሕጂ ናይ ደንበ ተቃውሞ ናይ ፖለቲካ እውን ንገብረሉ ቦታ ኣብኡ ፍቂዶምልና ማለት እዩ። ኣብኡ ፍቂዶምልና። እዚ ሕጂ ኣብ በርን ኣብ ቤርን ኣብኡ ፍቂዶምልና። ንኤምባሲ ናይ ሊብያ ኢሜል ፅሒፍናሎም ሰለማዊ ሰልፊ ክንገብር ከም ምዃንና፣ ከምኡ እውን ናይ ተቃውሞ ደብዳቤ ክንህቦም ከም ምዃንና ማለት እዩ። ስለዚ እቲ ፃውዒት ብከምዚ መንገዲ ቀሪቡ። ከም ዝረኣኻዮ ብዙሕ መንእሰይ እዩ መፅኡ፣ ዓበይቲ ኣዴታት፣ ኣደ ቆልዑ ተሳቲፎሞ እዮም። ኦኬ፣ ርዳእኒ እዩ እቲ ስምዒት ናይ መንእሰያት፣ ስምዒት ናይቲ ህዝቢ ተቓፂሉ ከም ዘሎ ብውሽጡ። ድልየቶም ናብቲ ኤምባሲ ምኻድ እዩ ነይሩ። እቲ ኤምባሲ ግን ኣብ ዓዲ ሕጊ ስጋብ ዘለና እውን ዮናታን ሓወይ፣ ሕጊ እውን ክንክብር ግቡእ እዩ። ስለዚ እንታይ ትፅቢትካ ካብኡ ተሓጒስካ እትልካኒ፣ ቀንዲ ሓጎሰይ ሓጎስካ ከዓ ቅድሚ ገለ ዓመታት ንስኻ ኹን ኣነ ንፍትሒ ክንፅውዕ እንከለና ክንደይ ፍረ ነይርና፣ ክንደይ ንፍትሒ ዝፈልጣ ነይሩ። ሎሚ ግን እቲ መንእሰይ ነቂሑ፣ እታ ኣደ ነቂሓ፣ ተቦ ነቂሑ፣ ከምኡ ኮይኑ ተደፊኡ ክመፅእ ክርኢ እንከለኹ፣ እቲ ንደልዮ ነበርና ወይ እቲ ዝዘራእናዮ ሲ በቂሉ፣ በቁሉ ሓቂ፣ በቁሉ ሓሶት ዘይብሉ በቁሉ ሓቂ በቂሉ ማለት እዩ። በቲ ካልኣይ መንገዲ እውን ንሕና ካብ መንግስቲ ሊብያ ወይ ከዓ ካብቲ ቆንስል ናይ ሊብያ ኣብዚ ዘሎ ኤርትራውያን ኣብ ከመይ ደረጃ ከም ዘሎ ስምዒትና ተረዲእካ ኣሎ። ፅባሕ እውን ሓደ ነገር ክንገብር ከም ንኽእል ዘመላኽት እዩ። ኣይ ሆፕ ከምቲ ኩላና ዝረኣናዮ እቲ ግዜያዊ መንግስቲ ኣብ ሊብያ ዘሎ ቅሬታ ሓቲቱ ኣሎ፣ ካልእ ሓቲቱ ኣሎ፣ ግን ንሱ እኹል ድዩ ነጋሲ ኢልካኒ እኹል ኣይኮነን። እዚ እዩ ነይሩ ማለት እዩ እቲ ዕላማ። ብዓብዩ ከዓ ኮኾብ ናይ ኣፍሪቃ ጥራይ ወይ ናይ ኤርትራ ጥራይ ዘይኮነሲ ብዓለም ደረጃ እውን ዲያሞንድ ዝኾነት ህብብቲ ስነ ጥበባዊት ዳሃብ ፋቲንጋ ኣብኡ መፅያ ተሳቲፋ ኣብ ጎኒ ትውፅዕ ጠጠው ኢላ ሓንቲ ካብቲ ዘገርም ዘንቀጥቅጥ ቃላት ዘውፃቶ ደሃብ ኤርትራ ኣብ ፀልማት ኣላ ኢላ ዮናታን ሓወይ። ልክዕ ኤርትራ ኣብ ፀልማት ኣላ ኢላ። ነቶም ፋሕ ዘበሉና ከዓ ንጠርነፍ እሞ ፋሕ ክነብሎም ኢና ኢላ። ሕጂ ኣነ ይኹን ንስኻ ተፀቢናዮ ዘይንፈልጥ ነገር እዩ፣ ተረዲኻኒ? ሕጂ እዚ ከጋጥም እንከሎ እውን ሓደ ዓቢ መልእኽቲ እዩ። ሓንቲ ኣደ ከም ኣደ እውን ባህሪኻ ክትመፅእ እንከላ። እዚ እቲ ናይ በርን ማለት እዩ። ተስፋይ፣ ራእናተይ፣ ሕልመይ ብሕጂ ህዝበይ ነቂሑ፣ ህዝበይ ተበራቢሩ ስለ ዘሎ ኣነ ሕጉስ እየ ማለት እዩ። እቲ ደብዳቤ ናብቲ ናይ ሊብያ ቆንስል በፂሑ ኣሎ። ብበርን ደረጃ ድዮም መልሲ ክህቡ፣ ብዓለም ደረጃ ድዮም መልሲ ክህቡ፣ ንሱ ብጎኒ ገዲፍና፣ ዓለም እውን እኳ እንድሕር ኢድና ዘይሓዊስና፣ እንድሕር ቅልፅምና ዘይርኢናያ እውን ዓለም ዓለም ጥራይ ስጋብ ዝኾነት ንዓና ክትሕግዘና ከም ዘይትኽእል ፈልጥ እያ ዮናታን ሓወይ። ስለዚ ቀንዲ ሽግርና እቲ ብኤርትራ ዘሎ ስርዓት ስለ ዝኾነ ኣብዚ ሓቢርናን ሰሚርናን፣ እንድሕር ሰሚርናን እንድሕር ሓቢርናን እንድሕር ኣብ ሓደ መንገዲ መፂናን እቲ ኣብ ውሽጢ ዘሎ ዕምሪ ከም ዘይብሉ ይኣምን ማለት እዩ። እዚ እቲ ቀዳማይ ማለት እዩ ናይ በርን። ጂኔቭ ኣብኡ ውዒለ። ንጂኔቭ መጓዓዝየይ ምኽንያት እውን ሓደ ምኽንያት ነይሩ። ንሱ ከዓ ንሕና ኣብ በርን ጌርና ኢልና ደኺምና ኣይንብልን። ኣብ ጂኔቭ እውን ስለቶም ውፅዓት ኣብኡ ከዓ ጠጠው ክንብል ኣለና ዝብል ስለ ዘንቀልኩ፣ ከምቲ ዝበልኩኻ ስነ ጥበባዊት ደሃብ ፋቲንጋ እውን ተዳዊልና ክኸይድ እየ ነጋስ ወደይ ምሳኻ ኢላትኒ ማለት እዩ። ኣነ ደሃብን ካልኦት ብፆትን ከዓ ተጓዒዝና ናይ 3 ሰዓት ጊኔቭ በፂሕና። ደሃብ ኣብኡ ተረኺባ። ናይ ይቕረ ይቕረ ምብህሃል መልእኽቲ ብቦታት ተመሓላሊፉ። ናይ ብሓቂ ሕጉስ መንፈስ ርእየ፣ ናይ ምድንጋፅ፣ ናይ ሰብኣውነት፣ ናይ ፍትሒ መንፈስ ስለ ዝረኣኹ ከም ነጋሲ ኣብታ ትሕቲ ዝረኣኻያ ኩርሲ ኣብኣ ኮይነ ነቢዐ ማለት እዩ። ዲኻኒ? ኣብኡ እንከለኹ እውን ተራእይኒ፣ ምንያ ካብ VOA ሲ 2010 I think እንታይ ኢላትኒ፣ ኣብ ኣዳላዊ ናይ ስለ ዝነበርኩ ሽዑ ማለት እዩ። ዓሰርተታት ኣሽሓት ኣብ ኤሮጳ እንከለዉ ነጋሲ 300ስ ከመይ ትሪኦ ኢላትኒ ነይራ። እታ ሓውስ ብቁልዒ እያ ትጅምር እሞ እታ ቁልዒ ናይ ፍትሒ ከዓ ፅባሕ ባልባል ክትብል እያ ዝበልኩዋ መዓልቲ ኣብ ቅድመይ ተገቲራ ዮናታን ሓወይ። ስለዚ ምሳኻ እውን ንራኸብ ነርና ኢና ኣብ ጂኔቭ ትዝክሮ ኢኻ፣ ሜሮን ንስኻ ካልኦትን ማለት እዩ። ስለዚ እዚ ክብለካ እደሊ፣ እቲ ናይ ጂኔቭ እንታይ እዮም ገይሮም ግን ነቶም ኣዳለውቲ ከዓ ደዊልካ ክትሓቶም ከዓ ተስፋ ገብር ማለት እዩ። ጠዋሊ ኣይውል ኣይውል ነጋሲ ሓወይ፣ ብጣዕሚ የቐኒየለይ ስለቲ ወርቃዊ ግዜኻ። ኣብ ዘይከውን ብዘይ ቆፀራ ደዊለ ክረኽበካ ዝኸኣልኩ። ብሽመይን ብሽም ኩሎም ኣዳለውቲ ድምፂ ራድዮ ኤረናን ተኸታተልታን ከመስግነካ ፈቱ። ሰላም በለይ ንዓይ። ክብለልካ። ኣይ ሆፕ ሓንቲ መዓልቲ ግዜ ክትበና ስፍሕ ዝበለ ዕላል ምሳኻ ከነካይድ። ኢንሻላ፣ ኢንሻላ፣ ኢንሻላ። ኦኬ። ኣብ ኩሉ ትገብሮ ምንቅስቃስ፣ ብፍላይ ኣብቲ ናይ ሰብኣዊ መሰላት ምጥባቕ፣ ብፍላይ ኣብ ስዊዘርላንድ ዘለዉ ኣሕዋትናን ኣሓትናን ትገብሮ ስራሕ ብቐሊል ዝረኣይ ኣይኮነን። ኣብኡ ከዓ ዓወትን ኣሳልጦ ንምነየልካ ነጋሲ ሓወይ። ኣሜን፣ ኣሜን፣ ኣሜን። ታንኪ፣ ታንኪ ዮናታን፣ የቐኒለይ። ኣነ እውን ብጣዕሚ እየ ዘመስግነኩም፣ ተገዲስኩም ከምዚ ጌርኩም እቲ ዝነበረ ኩነታት ኣብ መላእ ዓለም እውን ኣብ ውሽጢ ኤርትራ ዘሎ ህዝብኹም ትገብርዎ ዘለኹም ናይ ምትሕልላፍ ፃዕሪ ቀሊል ከም ዘይምዃኑ፣ ሜድያ ሓደ ኣካል ናይ ቃልሲ እዩ። ስለዚ ኣነ እውን ብጣዕሚ እየ ዘመስግነኩም። ከምኡ ቀፅልዎ፣ ዕድመን ጥዕናን ሃበና። ኣብ ኤርትራ ከዓ ንራኸብ፣ ኣብ ኤርትራ ኮይና። ኣሜን፣ ኣሜን፣ ኣሜን። ነጋሲ ሓወይ። ቻው፣ ብሩክ ምሸት። ቻው፣ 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 ቻው። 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 إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ናይ ሎማዓንቲ ትሕዝቶና ብዛዕባ እዚ ዓለም ለኻዊ ዘሎ ሰላማዊ ሰልፊ፣ ነዞም ኣሕዋትናን ኣሓትናን ኣብ ሊብያ ሕማቕ ኣጓኒፍዎም ዘሎ፣ ርዱእና ዝብሉ ዘለዉ፣ ንዓኣቶም ድምፂ ንምዃን ዝግበር ዘሎ ሰላማዊ ሰልፊ። በዚ ኣጋጣሚ እዚ እውን ኣብ ከተማ ስቶክሆልም ስዊድን ሓውና ግርማይ ተስፋ ማርያም፣ ወይ ከዓ ከምዚ ንሕና ኢልና ንፅውዖ ጥዩስ፣ ሓደ ካብቶም ኣብኡ ተሳተፉን ኣባል ኣዳላዊት ኮሚቴን እዩ። ግርማይ ሓወይ፣ መጀመርያ እሞ ልዕሊ ኩሉ ብሽመይ ብሽም ኩሎም ኣዳለውቲ ድምፂ ራድዮ ኤረናን ተኸታተልታን ከመስግነካ ፈቱ ስለቲ ግዜኻ። እስከ ግርማይ ሓወይ፣ ሕጂ በዚ ኣብ ስቶክሆልም ዝተዳለወ ሰላማዊ ሰልፊ ብዝሓለፈ ሰሉስ ዓጊብካ ዶ? ከመይ ነይሩ? ከምቲ ተፀበኻዮ ዶ ኮይነልካ? ልዕሊ ኩሉ እውን ምናልባት ኣብኡ ከለኻ ክትምልሰለይ ዝደልያ ሕቶ እንታይ ኣላ? ቀንዲ ነዚ ንኸተዳልዉ ኣብዚ ንክሳተፉ ዝገደደካ እንታይ እዩ? ኦኬ፣ ቀዳምነት ንሬድዮ ኤረና እዚ ዕድመ ዝመሃብኩም ብጣዕሚ ከመስግነኩም እደሊ። ኩሉ ግዜ ከዓ ሬድዮ ኤረና ድምፂ ውፅዓት ኮይና ተገልግል ዘላ ሬድዮ ስለ ዝኾነት ብጣዕሚ ደመስግነኩም ዮኒ ሓወይ። በዚ ናይ ሊብያ ኩነታት ኣዝዩ ንምሉእ ህዝቢ ኤርትራ ኣብ ሙሉእ ዓለም ዘሎ ኣሻቒሉ ዘሎ ጉዳይ እሞ፣ ብተመልከተለይ ሰብ ብጥይት እንዳወደቐ፣ ብማኪና እንዳተረግፀ፣ ብጣዕሚ ዘስካሕክሕ ህልቂት መንእሰያት ኤርትራ እዩ። ምስ ረኣናዮ ሰንቢድና፣ ብጣዕሚ ሰንቢድና ኩላህና። ሽዑ ዓርቢ እዩ ነይሩ፣ እቶም ግሩፕ ማለት እዩ ናይ ሽወደን ማሕበረሰብ ናይ ሽወደን ዝብል ግሩፕ ኣለና፣ ምስ ናይ ይኣክል ግሩፕ ኣለና፣ ከምኡ እውን ምስ ዝተፈላለዩ ኩሎም ንኩላህናቶም ደለይቲ ፍትሒ ንበሃል ተጠርኒፍና ኢና ንንቀሳቐስ። ስለዚ ሽዑ ከም ሓሳብ መፂልና ኩላህና እቶም ኮሚቴ ተኣኪብና እንታይ ንግበር ተባሂልና፣ ሰላማዊ ሰልፍስ ክግበር ኣለዎ ኢልና። ዓርቢ ምሸት እዩ ነይሩ እሞ ዓርቢ ሕጂ ፍቓድ ንሕተት፣ ቀዳመ ሰንበት ዕፁው እዩ፣ ሶኒ ከዓ መልሲ ስጋዕ ዝቡና ንሰሉስ ንግበራ ተባሂልና ብሰሉስ ሓቲትናዮም ማለት እዩ። ብሰሉስ ከዓ ኣድቨርታይዝ ጌርና፣ ድሓርቲ ሰዓታት እውን ኣብ መንጎ እሳቶም፣ ንሕና ካብ ሰዓት 2 ስጋብ ሰዓት 5 ሓቲትናዮም። ድሓር እንደገና እሶም ሶኒ ፋዱስ ልክዕ እንታይ ኢሎምና፣ ካብ ፋዱስ ስጋብ ሰዓት 3ን ፈረቓን፣ ካብ ፋዱስን ፈረቓን ስጋብ 3ን ፈረቓን ነፃ ቦታ ኣለኩም፣ ሽዑ ኢኹም ክትገብሩ ትኽእሉ ኢሎምና። ፖሊስ ተጓይና፣ ኮታ ኩሉ ሰብ፣ ኣብ ስዊድን ዘለዉ ተዋሳእቲ፣ ገጠምቲ፣ ደረስቲ፣ ኮታ መንእሰያት፣ መዓት መንእሰያት ኣለዋ፣ ብጣዕሚ ድሕቡኑኻ መንእሰያት ብስቃይን መከራን ናይ ኣሕዋቶም ኣዝዩ ኣዝዩ ደሕምሞም ናይ ብሓቂ ንኣሽቱ ወለዶ ሲ በቃ ኩሉ ነገር እዮም ገይሮም፣ ኩሉ ነገር። ሽዑ ልክዕ ካብቲ ዝተባሃለና ሰዓታት እምበኣር ሰስራሕና ወሲድና ገለ ግሩፕ ናህና ናብ ናይ ናይ ዩኒሴፍ ኣር ቤት ፅሕፈት ኣብ ናይ ውድብ ሕቡራት ሃገራት ኣብኡ ከይዶም ደብዳቤ ኣብፂሖም፣ ኣብ ናይ ሊብያ ኤምባሲ ደብዳቤ ኣብፂሖም፣ ከምኡ እውን ኣብ ናይ ሽወደን ባይቶ ናይ ሽወደን እውን ደብዳቤ ኮታ እታ ግሩፕ ኣብ ከም ዝተማቐ ገለ ከዓ ነቲ ሰላማዊ ሰልፊ ንገብረሉ ቦታ ህዝቢ ዝእከበሉ ምድላው፣ ከምኡ፣ ኣብኡ እውን ተፀሚድና ነርና። ካልእ፣ ኣብኡ ኣዝዩ ዘሕብነካ ወይ ከዓ ዘኹርዓካ ከዓኒ እቲ ናይ ስራሕ ምክፍፋል ንኣሽቱ መንእሰያት ደቅና መፅአን ባዕላተን፣ ሓደ ዓብዪ ጨርቂ ገቲረን ኣብ ማእከል ፅርግያ ኮፍ ኢለን ብዛዕባ ስቃይ መንእሰያት ኤርትራ ጠጠው ክብል ኣብ ሊብያ፣ ሰብ ምቕታል ጠጠው ክብል ኣብ ሊብያ፣ ኤርትራዊ መንእሰይ ክቕተል የብሉን ዝብል ፅሑፋት ባዕለን በቃ ብኢደን ገሊአን ሰኣልቲ፣ ገሊአን ፀሓፍቲ፣ ደረስቲ፣ ገጠምቲ፣ ኩሉ በቃ እቲ ኣሎ ዝበሃል ብቕዓት ናይቲ መንእሰይ ኣብቲ ሰላማዊ ሰልፊ ተራእዩ። ንባዕሉ፣ ሓውና ድምፃዊ፣ ወድና ድምፃዊ ተመስገን ያረድ፣ ኣብ ውሽጢ ክልተ መዓልቲ ሓንቲ እዚ እውን ክሓልፍ እዩ ትብል ሓንቲ ደርፊ ዳልዩ፣ ነቲ ሰላማዊ ሰልፊ ዘድሊ ነገራት ብዙሕ ነገር ተሓባቢሩና። ስፒከራት ሒዙ መፂኡ ካብ ኡፕሳላ ዝበሃል ናይ ሰዓትን ገለን ብማኪና ተጓዒዙ፣ ኣብ ኮታ እቲ በቃ እቲ ስራሕ ንባዕሉ ኣነ እንድዒ ብጣዕሚ እዩ ደንፂኒ። እቲ መንእሰይሲ ኩሉ እቲ ዝከኣሎ ገይሩ። እቶም ተዋሳእቲ፣ እቶም ደረምቲ፣ እቶም ገጠምቲ ኩሎም ኣብቲ፣ ኣድቨርታይዝ ኣብ ምግባር፣ ከምኡ እውን ኣብቲ መድረኽ ንባዕሉ ሰብ ምስ ተኣከበ ዘቕረብዎ ግጥምታት፣ ዝቐረበ መግለፂታት ኮታ ህፃናት ቆልዑ እንዳበኸያ፣ ስቶፕ፣ ጠጠው ኣብልዎ ምቕታል ኤርትራዊ ዜጋ ኣብ ሊብያ ኢለን ብጣዕሚ ኣዝዩ፣ ዘሐጉሰካ ኤርትራውነት ዝተኾላዓላ ዕለት ኢለ ኣነ ክገልፃ። ሰሉስ ብፍላይ ኣብ ስቶክሆልም ዝተገብረ ሰላማዊ ሰልፊ ናይ ኩሉ ኤርትራዊ ምትሕብባር ዝነበሮ ኣዝዩ ኣዝዩ ከዓ ኤርትራዊ ወኒ፣ ተሓንጊጡ ዝመፀ መንእሰይ ከም ዝነበረ ኣብኡ ብዙሕ ናይ ተቃዋማይ ደጋፋይ ዝበሃል ስእልታት ወይ ከዓ ከምዚ ካልእ ኣይነበረን። በቃ ኩሉ ብሓደ ድምፂ ናይ ሊብያ ዘሎ መንእሰይ ስቃይ ንዕኡ ንምቅዋም እዩ ኩሉ ሰብ ወፊሩ። ኣብኡ ቀሺ ካህን መፂኦምና፣ ዓበይቲ ቦታት ነይሮም፣ ኣዴታት ነይረን። እቲ ሕብረተሰብና ዳርጋ ኣዝዩ ኣብዚ ሰዓት እዚ ኣብ ሙሉእ ዓለም በዚ ናይ ሊብያ ኩነታት ኣዝዩ ኣዝዩ ዘስካሕክሕ ስለ ዝኾነ እሱ እቲ መበገሲ እቲ ዕላማ ከዓኒ ልክዕ ዕላማኡ ሃሪሙ እየ ኣነ ዝብሎ። ግን በዚ ናይ ትማሊ ጥራሕ ጠጠው ክንብል ማለት ኣይኮነን። ምክንያቱ እቲ ስቃይ ኣብ ሊብያ ዘሎ ኣዝዩ ዘስካሕክሕ ልዕሊ 5,000 ኤርትራውያን 155 ደቂ ኣንስትዮ ኣለዋ። ካብዚአን ዳርጋ 70 ገለን ጥኑሳት ኣለዋ። ህፃናት፣ 133 ቆልዑ ህፃናት ኣለውወን። ኣዝዩ ዘስካሕክሐካ እዩ። ዳርጋ፣ ገሊአን ዳሓረሳ ኣብኡ ዳሓረሳ ኣለዋ። 10 መዓልቲ ማይ ከይተሓፅባ፣ ሓራስ 10 መዓልቲ ማይ ከይተሓፅባ፣ ዝሕፀባሉ ማይ ድስኣናሉ ኣብ ፅርግያ ከምዚ የለን። እዚ ኣዝዩ ዘስካሕክሕ ነገር እዩ። ማለት ሲ ኤርትራዊ ኮንካ ጥራሕ ደይኮነስ ሰብ ኮንካ እውን፣ ዋ፣ ዝኾነ ሰብ ፍጡር ወዲ ኣዳም ከምዚ ዓይነት ግፍዒ ርእዩ ክቃወም ወይ ከዓ ወፂኡ ሰላማዊ ሰልፊ ክገብር ኤርትራዊ ምዃን ከማን ኣየድልዮን እዩ። ዝኾነ ፍጡር ሰብ ክገብሮ ዝኽእል እዩ። ተረዲእካ ግርማይ ሓወይ። ሕጂ እዚ ንዕለሉ ዘለና ሽግርን ፀበባን ኣጋጢምዎም ዘሎ፣ ሓድሽ ኣይኮነን፣ ፀኒሑ እዩ። ተረዲእኻኒ? እቲ ግፍዒ ኣብ ኤርትራውያን ስደተኛታት፣ ስፔሻሊ ኣብ ሊብያ ማለት እዩ። ናብቲ ሰላማዊ ሰልፊ ክምለሰካ፣ ኣብዚ ሓደ ሓደ መንእሰያት ድምፆም፣ ብፍላይ ኣብ ጀርመን ዝተኻየደ ሰላማዊ ሰልፊ ትማሊ ዓርቢ፣ እንታይ ይሰምዕ ነይረ መስለካ? ኣቦታትና ኣያታትና ኢኹም በዲልኩምና ዝብል ቃላት ይሰምዕ ነይረ። ተረዲእኻኒ? ንሕና ኣብዚ ወዲቕና ዘለና ሲ፣ ንስኻትኩም እቲ ዝግባእ ስለ ዘይገበርኩም እያ ትብል። ሕጂ ንስኻ ከም ገዲም ተጋዳላይ ግርማይ ሓወይ፣ ከምዚ ክሰምዕ ከለኻ እንታይ ይስምዓካ? እንታይ ኣሎ በያታትናን ኣቦታትናን ዝተኻየደ ገበን? ሕጂ እንታይ መሲልካ ዮናታን? እዚኣ ንዓይ ኩሉ ግዜ፣ ኩሉ ግዜ ቁስለይ ትትንክፈኒ። ኦኬ። ኢሎማ ኣይሎማ፣ ኩሉ ግዜ ከም ኣቦ ቁስለይ ትጎድኣኒ ኩሉ ግዜ። ምክንያቱ ንሕና ኣብ ሙስሉይነት ስለ ዝነበርና ኢና እዞም ደቅና ኣብ ከምዚ ደረጃ ዝወዲቖም ዘለዉ። ናህና ሙስሉይነት ኣብ ከምዚ ኣውዲቕዎም። ምክንያቱ እዚ ሕጂ ንሊብያውያን ግደፉ ኢልና ነእዊ ዘለና፣ እዚኦም ኣብ ሊብያ ዘለዉ ደቅና፣ ኣብ ትግራይ ልዕሊ 100,000 መንእሰያት ኤርትራ ኣብ መዓስከራት ናይ ትግራይ ነይሮም። ኣበይ ከም ዘለዉ ዝፈልጥ ሰብ የለን። ክንደይ መንእሰይ ካብ ኤርትራ ወፂኡ ክሳብ 30 40,000 ክሳብ 50,000 ኣብ እስራኤል ኣትዩ፣ ኣብ ኤሮጳ ዳርጋ 300,000 400,000 ክንብሎ ንኽእል ኣብ ኤሮጳን ኣሜሪካን ፋሕ ኢሉ ኣሎ መንእሰይ ኤርትራ። እዚ ኩሉ እዚ ከዓኒ ብሃገራዊ ኣገልግሎት ዝሓለፈ ወተሃደር ዝነበረ፣ ተማሃራይ ዝነበረ ደቅና እዮም ኩሎም። ሕጂ እቲ መሰረታዊ ጠንቂ ናይዚ ኩሉ ሽግር እቶም ኣቦታትን ኣዴታትን ኢና። ምክንያቱ ነዚ ዘሎ ስርዓት ዘምፅኦ ጠንቂ እዚ ሳዕቤን ናቱ እዩ። ምክንያቱ ስርዓት ኣብ ኤርትራ ዘሎ መጀመርያቱ ምስ በልና ስንኩላን ረሺኑ፣ ሚኒስተራት ኣሲሩ፣ መንእሰያት ኣብ ምእሳርን ኣብ ምቕጥቃጥን ብወተሃደራዊ ሜንታሊቲ ከም ዝዓብዩ ፅልእን ቅርሕንትን፣ እዚ ኩሉ ገይሩ ስድራ ቤታት በቲኑ፣ ስድራ ቤታት ምስ ስድርኦም ከም ዘይዓብዩ ገይሩ፣ ኤርትራዊት ኣደ፣ ኤርትራዊ ኣቦ ከዓ ናይ ህግደፍ ወይ ከዓ ብናይ ኢሳያሳዊ ስነ ሓሳብ ዳንኬራን ጓይላን ክስዕስዕን፣ ንዓገብ ዝበለ፣ ዓገብ ሕማቕ ንኸይድ ኣለና ንዝበለ ትግራዋይ ኢኻ ስኻ ብልዎ፣ ኤርትራዊ ኮንካን። ኣንቱም ሰባት ሕማቕ ኣለና እንድሕር ኢልኩ ሓሰብ ኤርትራዊ ኮንካ እንተልካዮ፣ እንድሕር ነፂልካዮ ካብቲ ሕብረተሰብ ነንሕድሕዱ ከም ዝነፃፀል ተገይሩ፣ ሕሉፍ ሓሊፍና እቶም ናይ እምነት ዝዓበየ ነገር እዩ። ሸኻትና፣ ጳጳስና፣ ክሳብ ሕጂ ኣብ ማሕዩር ዘለዉ ኣቦና፣ እሶም ብሸምዎም ጳጳሳት ተባሂሎም ኣብኦም እንዳሰገደ ነቦኡ፣ ነዲኻን ነቦኻን ኣኽብር እዩ ዝብል እቲ ቃል መፅሓፍ፣ ቃል እግዚኣብሔር። ነቦና ከማን ክብሪ ስጋብ ሕጂ ኢልና ጠጠው ኣይበልናን። መርገም ናይዞም ኣቦ ልዕሊ ወዲ 90 ዓመት እሞ ኣብ ትሕቲ እግዚኣብሔር ኣቦና ኣብ ማሕዩር 15 ዓመት ኣለዉ። ክንደይ ክንደይ ብሉፃት ኤርትራውያን ምሁራት፣ ሊቃውንቲ፣ ኣርካናት ሙሉእ ዕድሚኦም ኣብቲ ገድሊ ዘሕለፉ ኣርካናት ኣብ ማሕዩር ኣለዉ። እቶም ዝሰንከሉ ተረሺኖም ኣብ ማይ ሓባር፣ ኣብ ነፋሲት ዝተደርበዩ፣ እቶም ተኣሲሮም ተዳጒኖም ኣብ ፈቆዶ 300ን ገለን እስሪ ቤታት ዝጠፍእ ዘሎ መንእሰይ። ኣንቱም ሰባት፣ ንሕና እኮ፣ ንሕና እቶም ወለዲ እዝገ ኢና ክንብል ዘለና። ሕራይ እቲ ቃልሲ ይከኣልናዮም። ሕራይ ሕጂ ክንጎይ ንኽእል ኢና። ግን እቲ ሓቂ ንንገሮም እዞም ደቅና። ምእንቲ ሓቂ ጠጠው ንበል ምስኦም። ምስ ዓማፂ ጠጠው ኣይበሃልን እዩ። ምክንያቱ ንዓኻ እንዳረገፀካ ንደቅኻ ከዓ ኣይምሕሮምን እዩ። ንዓኻ እንዳረገፀካ ድሓን ይርገፀኒ እስኪ ኢልካ እንድሕር ስቕ ኢልካ ንደቅኻ ከዓ ይረግፆም። That's why እዮም ደቅና ንዓና ግዳይ ጌርኩምና ዝብሉና ዘለዉ። ሕጂ ክሓስቦ ከለኹ ብጣዕሚ ኣነ ዝስምዓኒ ኤርትራውነት ማለት መስዋእቲ ዝተኸፍለ፣ ስንክልና ዝተኸፍለ፣ እዚ ኩሉ ዓመታት ሰብ ከርተት ዝበሎ ህዝቢ ኤርትራ ብምሉኡ ዝኸፈሎ ዋጋ ኣብ ከምዚ ደረጃ ክወድቕ ናይ ብሓቂ ናይ ጥልመት ጥልመት ብጣዕሚ ይስምዓካ እምበር። ኣነ እኮ፣ ዮናታን ሓወይ ኣይተሓዘለይ፣ ኣነ ካብ ኤርትራ ክወፅእ ከለኹ ኣንፈቱ እዚ ስርዓት እዚ ናበይ ገፁ ይኸይድ ከም ዘሎ ስለ ዝተረዳእኒ እየ ወፂአ። ምክንያቱ እቶም ምሳይ ዝነበሩ ተኣሲሮም፣ ስንኩላን ተረሺኖም፣ ሚኒስተራት ተኣሲሮም፣ ክንደይ ኣርካናት፣ ክንደይ ነዛ ኤርትራ ክውን ዝገበሩ፣ በዓል ጴጥሮስ ሰሎሞን፣ በዓል ኣስቴር፣ በዓል ሰናይት፣ በዓል ማሕሙድ ሸሪፎ፣ በዓል ኣቡ ዓረ፣ በዓል ድሩዕ፣ ክንደይ ኢለ ክንደይ ኢለ ክጠቕሰልካ። ሕጂ ብዓይንና እንዳረኣናዮም እሞ ንፈልጦም መቓልስትና መራሕትና ዝነበሩ ኤርትራውነት ቅድሚ ዝኾነ ዝሰርዑ፣ ቅድሚ ህይወቶም ንህዝቦም ክብጀው ኢሎም መዋእሎም ከርተት ዝበሉ ኣብ ሓልሓልታ ሓዊ ዘለዎ ረመፅ ናይ ዒራዒሮ ማእሰርቲ ምስ ደርበዮም ድሕሪኡ ኢኻ ኤርትራ ትቐብፃ። ኤርትራ ኣብኡ እዩ ዓፂዋ፣ ኣብ ዒራዒሮ እዩ ዓፂዋ ኤርትራ። እስከ ግርማይ ሓወይ፣ ሕጂ ናብቲ ፍታሕ ክንኣቱ። እንታይ እዩ ፍታሕ? መኣስ እዩ ጸገምና? መኣስ እዩ ከምዚ ኢልካስ ትማሊ ናይ ሲና ንሰምዕ ነርና። ዘስካሕክሕ ንመጀመርያ ግዜ ከምኡ ነብል ስለ ዝነበርና። ዘይንሰምዖ የለን። ኣብ ኩሉ ኤርትራዊ ዝኣተዉ ክንድዚ ሽግርን ግፍዕን፣ ናይ ሊብያ መጀመርያ ኮን ናይ ባሕሪ፣ ሕጂ ከዓ እዚ ንሰምዖ እወ፣ ሕጂ፣ እንታይ እቲ ዮናታን፣ መፍትሒ? እንታይ መስለካ? መፍትሒታ ሓንቲ እያ። ከነእዊ ክንነብር ኣይኮናን ንሕና። እሱ ማለት እዩ። ከነልቅስ ክንነብር ኣይኮናን። ሕጂ ረእዮ እንዶኒ፣ ዮናታን ረእዮ እሞ። ኣብ ሊብያ ዘሎ መንእሰይን ኣብ ኤርትራ ዘሎ መንእሰይን ኣብ መዓስከራት ዘሎ መንእሰይን ሓደ ዕጫ እዩ ዘለዎ። እቲ ኣብ ሊብያ ዘሎ ብሊብያውያን ይቕተል፣ ብጥይት ይርሸን፣ ብማኪና ይርገፅ፣ ኩሉ እቲ ክፉእ ዝበሃል ኣብ ዓለም ኣብ ልዕሊኡ ይወርዶ። እቲ ኣብ ኤርትራ ብረት ተሓንጊጡ ኣብ ሃገራዊ ኣገልግሎት ዘሎ ከዓ ኣብ ዘይ ዓዱ፣ ኣብ ዘይ መሬቱ፣ ኣብ ዘይ ርስቱ ወሲዶም ከዓ የጠጥቕዎ ኣለዉ፣ የጥፍእዎ ኣለዉ። ብድሌቱ ኣይኮነን። ሕጂ እታ ኤርትራዊት ኣደ ብኩሉ እያ ትነብዕ። በቲ ብረት ዓጢቑ ኣብ ዓዱ ኣሎ፣ ሃገሩ ክሕሉ እዩ ተባሂሉ ኣብ ኣገልግሎት ዘሎ መንእሰይን በቲ ኣብ ሊብያ ዘሎን ኩሎም ሓደ እዮም ንዓኣ። ብኦም ብኩሎም እያ ትነብዕ። በቲ ይሞቱ ኣለዉ፣ ኣብ ዘይምልከቶም ኲናት ይጠፍኡ ኣለዉ። ጽልእን ቅርሕንትን ናይ ደም ዘርኢ ኢሳያስ ዝብልዎ ኣረሜን ዝኾነ ፍጥረት ናይ ደም ዘርኢ ንህዝቢ ኤርትራ ገዲፍሉ። ወያኔ ከም ሓደ ዓብዪ እንድዒ ንሰይጣን ከማን ከምኡ ኣይ ዝገልጾ ሰብ ብዙሕ ኣይትሰምዕን ኢኻ ኣብዚ እዋን እዚ። ሰይጣን እንታይ ምዃኑ ገለ መለ ገለ ብዙሕ ኣብ ሚድያ ኣይትሰምዖን ኢኻ ሰይጣን ዝበሃል ፍጡር። ካብ ሰይጣን ንላዕሊ ንኻልኦት ጎረባብቲ ህዝብታት ከም ሰይጣን፣ ካብ ሰይጣን ንላዕሊ ገይሩ ብሬን ዎሽ ዝገበሮ ህዝቢ እዚ ከማን ንሕና ክንናሳሕ እዩ ዘለና። እዝግዮ ክንብል እዩ ዘለና። ጸሎት ክንገብር እዩ ዘለና እቶም ኣቦታት። እቶም መንእሰያት ከዓኒ ብሪላንት እዮም፣ ናይ ለውጢ ሓይሊ እዮም፣ ክጥርነፉ ክእሉ ኣለዎም፣ ጸላኢኦም ከለልዩ ክእሉ ኣለዎም። በየናይ መስመር ይኸዱ፣ በየናይ ይዕወቱ ከዓ ይፈልጡ እዮም። ሕጂ ካባና ምኽሪ፣ ካባና ጸሎት፣ ሓገዝ ኣጆኹም እዮም ዝደልዩ። ስለዚ ጸላኢ ናይ ህዝቢ ኤርትራ ምስ ተወገደ፣ እቲ ኣብ ዓዲ ዘሎ ኣረሜናዊ ዝኾነ ስርዓት እሱ እዩ እቲ ጠንቂ። እዚ ካልእ ኩሉ ሳዕቤን እዩ። ህግደፍ ዝበሃል ጉጅለ ምስ ጠፍአ ግን ኩሉ ስቃይ ናይ መንእሰይ ኤርትራ ክፍታሕ እዩ። ዋላ ኣብዚ ኤውሮጳ እውን እኮ ሰላም ኣይረኸበን ዮናታን ሓወይ፣ እዚ መንእሰይ። እወ፣ እወ። ስማዕ እንዶ፣ ኣብ ሰለስተ መዓልቲ፣ ብኣርባዕተ መዓልቲ ሓኒቑ ሞይቱ፣ ነብሱ ቀቲሉ፣ ኣብ ባቡር ኣትዩ፣ ከምዚ ኮይኑ ተጸሊሉ። እዚ ኩሉ እኮ ጭንቀት ነቲ ናብራ ናይ ኤውሮጳ እውን ኣይተቐበሎን እኮ እዚ መንእሰይ። ምኽንያቱ ቋንቁኡ፣ ባህሉ፣ ሰብ እዩ፣ መንእሰይ እዩ፣ ከፍቅር ይደሊ፣ ክዕልል ይደሊ። ትንፋስ ናይ ጓል ሂዋን ክወስድ ይደሊ። እታ ጓል ሂዋን ሓፍቱ እውን ትንፋስ ናይ ወዲ ተባዕታይ ክትወስድ ትደሊ። ኣብ ዘይፈልጦ ሕብረተሰብ፣ ዘይፈልጦ ቋንቋን ባህልን ሕግን ስነ ስርዓትን ኣትዩ ዝነበሮ ኩሉ ደምሲሱ ካልእ ዓይነት ሰብ ተቐይሩ ክነብር ከቢድ እዩ። ሕጂ እቲ ጥፍኣት ኣብ ሊብያ ጥራሕ ኣይኮነን፣ ግን እዚ ናይ ሊብያ ፍሉይ ዝገብሮ ነገራት ከኣ ኣለዎ። ምኽንያቱ እንዳረኣና ዓይንና እንዳረኣና ኣብ ጥቓና ከለዉ ሕጊ ከሎ ኣብ ዓለም ስርዓት ኣሎ እናበሉና ከለዉ እናጠፍአ ክንሪኦ ከዓ ሱቅ ከዓ ኣይክንብል ኢና፣ ክነእዊ ኢና። ናይ ግድን ሓደ ነገር ገለ ነገር ክትገብር ሲ ሕልናኻ ይግድደካ እዩ። ሓደ ሓደ ግዜ ኣብ ዓለም ሲ ንሪኦ ኣለና፣ እቶም ዩኒሴፍ ኣር ዝበሃሉ፣ ቀይሕ መስቀል ዝበሃሉ ኣብ ፅርግያ ድቁሱ ኣለዉ። ኣብ ፅርግያ እንዳደቀሱ፣ ኣብ ፅርግያ እንዳሓረሳ፣ ብጥይት ተወቂዖም ሕክምና ስኢኖም ቁስሎም ፈጨቕጨቕ እንዳበለ፣ ኣበይ ኣሎ እቲ ሕጊ ናይ ዓለም? ኣለዉ እንዲዮም እዞም ብዘይ ዶብ ሓካይም ዝበሃሉ። ኦልሞስት ደይሕክምዎም፣ ኦልሞስት ሓደ ዓብዪ ዝኾነ ዋላ ጋራጅ ድዩ ካንሸሎ ድዩ ደየፍቅዱልና ንዓና፣ ንሕና ክንከፍለሎም ገዛ ክራይ። ውሕስነት ደይገብሩሎም ወይ ናብ ሳልሳይ ዓዲ ዘየስግርዎም። እቲ ኣዝያ ዘሕዝነኒ ከዓ ዓዲ ከም ዘይብሉ፣ መንእሰይ ኤርትራ ሃገር ከም ዘይብሉ ናብ ሳልሳይ ዓዲ ክሰግሩ ኣለዎም ይብል ኩሉ ሰብ። ኣብዚኣ ኩሉ ሰብ ይሰማማዕ። ድሓር እሞ ዓዲ የብልናን ድዩ? ንምንታይ ንዓዶም ዘይምለሱ? ንዓዶም ተመሊሶም ግን እንታይ ከም ዝኸውን ከዓ ትፈልጥ። ኣብኣ እንደ ክመፀካ፣ ንዓዶም ተመሊሶም ሲ ዘይምለሱ እንተልና ክብለካ፣ ቡዋ ስርዓት ህግደፍ ክቆትሎም ከጥፍኦም፣ እዚኦም እኮ ኸላስ ተፈሪዶም ማለት እዩ እንድሕር ንኤርትራ ኣትዮም ብለካ። ኦኬ፣ እሞ እንድሕር ኣብዚ ተሰማሚዕካ፣ ስርዓት ህግደፍ ምዃኑ ፀላኢኻ እንድሕር ፈሊጥካ፣ እዚ ጉዳይ ፖለቲካዊ እዩ። ስለምንታይ እዚ ጉዳይ ፖለቲካዊ ኣይኮነን ንብሉኻ? እዚ ጉዳይ ፖለቲካዊ እዩ። ምክንያቱ ስርዓት ህግደፍ እዩ ናብዚ ደረጃ እዚ ኣብፅሕዎ ዘሎ ነዚ መንእሰይ ኤርትራ። ስለዚ ኣነ እንታይ ክብል፣ ጉዳይና ፖለቲካዊ እዩ። ቀዳማይ ተሓታቲ ናይዚ ኩሉ ግፍዕን መከራን ፅንተት መንእሰይ ኤርትራ ከዓ ስርዓት ህግደፍ እዩ። ነዚኣ ቀሚጥና ክንቃለስ ጥራሕ እዩ ዘለና። ኣንፃር መን? ኣንፃር ህግደፍ። ኣበይ? ኣብ ዘለናዮ ቦታ፣ ኣብ ዝኾነ ቦታ። ንሕና ፀላኢና እሱ ጥራሕ እዩ። ካልእ እሱ ዝፈብረኮ፣ ካልእ ስኢልካ ወያነ ዶ፣ ኣሜሪካ ዶ፣ ሱዳን ዶ፣ ጀርመን ዶ፣ ዋ፣ ንሕና ተፀሊልና ኢና እኮ። ብካልእ ሸነኽ እንድሕር ርኢኻዮ ሓንጎልና ሰሪቆም ኣፀሊሎም ዘየለ ዘየለ ኣብ ባይታ ዘየለ ነገር ብኡ ከም ንሓስብ፣ ብኡ ከም ንዛረብ፣ ብኡ ከም ንኸይድ ገይሮምና። ዘየለ ነገር። ግርማይ ሓወይ፣ ፅሪቲ እያ እዚኣ። እቲ ቀንዲ ፀገምን ሽግርን ናይ ህዝቢ ኤርትራ እቲ ኣብ ኤርትራ ዘሎ ስርዓት ምዃኑ ኣነፂርካዮ ኣለኻ። ምናልባት ብዛዕባ ዝሓለፈ ሰላማዊ ሰልፊ ትማሊ ሰሉስ ኣብ ስቶክሆልም፣ ግርማይ ሓወይ፣ በቲ ውፅኢቱ ቅሱን ዲኻ? እቲ ዘድሊ መልእኽቲ ተመሓላሊፉ ድዩ? ብጣዕሚ ኣነ ብኡ ቅሱን እየ። ደየቕስነኒ ነገር ግን እንታይ እዩ? እቲ ጉዳይ ክፍታሕ ከም ዘለዎን ክሳዕ ዝፍታሕ ከዓ ክንጎይ ከም ዘለናን ይኣምን። በቲ ዝተገብረ ሰላማዊ ሰልፊ ግን ንኩሎም ኣብቲ ሰላማዊ ሰልፊ ዝተሳተፉ፣ ዋላ እቶም ብደገ ብሞራልን ብካልእን ብኩሉ ነገር ዝተሓጋገዙ፣ ንኩሎም ምስጋና ናይ ኣምላኽ ይብፅሓዮም። ምእንቲ ኣሕዋቶም ጠጠው ዝበሉ ኩሎም ኣብ ሙሉእ ዓለም ዘለዉ መንእሰያት ኤርትራ ናይ ብሓቂ ኣብዛ ሰዓት እዚኣ ክሪኦ ከለኹ ንዓይ ውፅኢታዊ እዩ። እቲ መንእሰይ ወፅዕኡ ተረዲእዎ፣ ወፅዓ ኣሕዋቱ። ምክንያቱ ብኡ እኳ እዩ መፂኡ ኩሉ ሰብ። እዚ ኩሉ ስደተኛ ምሳና ኣብ ሰላማዊ ሰልፊ ዝወፀ ብሊብያ እዩ መፂኡ። ብኡ እኳ እዩ ሰጊሩ። ምረት ናይ ሊብያ ኣፀቢቑ ይፈልጦ። ምረት ናይ ማዓስከራት ኣብ ኢትዮጵያ ዝነበረ ኣፀቢቑ ይፈልጦ። ምክንያቱ ብኡ እዩ መፂኡ። ሕጂ ነዚ ተረዲኡ መፂኡ ጠጠው ምባሉ፣ ኣንታ ዮናታን ሓወይ፣ ኣብኡ ዝበኽያ ቆልዑ ህፃናት ክትሪኤን ከለኻ፣ ኣብኡ ዝበኽዩ መንእሰያት ክትሪኦም ከለኻ፣ ርእየዮም እንድየ ግርማይ ሓወይ። ኣነ ኣይከኣልኩን። በቃ ትማሊ ኣብ ሰላማዊ ሰልፊ ናይ ስቶክሆልም ነበረ። ድላይኩም ከዛ ኣነ ተፀጊዐ በቃ ነብሰይሲ፣ ነብሰይ ኣንቀጥቂጡ እዩ። ማለትሲ እንታይ ኢለ ክዛረብ እሞ? እንታይ ኢኻ ክትብል? ማለትሲ ልዕሊኦም እሶም እዮም እኮ ሰጊሮሞ እቲ ስቃይ እቲ መከራ። ሕጂ እሳ ኣብኡ ትድገም ከም ዘላ ኣብ ኣሕዋቶም ስለ ዝፈለጡ፣ እቲ ስቃይ ተራእይዎም ይነብዑ ነይሮም፣ ይበኽዩ ነይሮም። ስነ ጥበባዊት ፋቲንጋ ኣብ ጀኔቫ ይሪኣ ነይረ። ምስ ገለ ሓደ መንእሰይ ብቴሌፎን ምስተን ሊብያ ዘለዋ ኣዴታት ሓረሳ ክበኽያ ከለዋ ገለ መሰ ኣስምዕዋ፣ ጠይቀ ኢላ በኽያ። ዋይ ደቀይ፣ ዋይ ደቀይ። ልቕሶ ኣልቂሳ፣ ናይ ብሓቂ ኣልቂሳ፣ ናይ ኣደ ልቕሶ ኣልቂሳ። ሕጂ ከምዚ ኢና እቶም በቲ ቃልሲ፣ በቲ ምረት፣ በቲ ስቃይ ዝሓለፍና፣ ከምዚ ኢና ንሕና። ሕጂ ንሕና ጥራሕ ዘይኮነ ደቅና፣ ደቂ ደቅና ኣብ ሽግር ኣብ መከራ ንኸይወድቁ፣ እዚ ሕጂ ዘሎ መንእሰይ ዝበኪ ዘሎ ፅባሕ ደቁ ከይበኽዩ ክቃለስ እዩ ዘለዎ። መቃለሲ ባይታ ንሱ እዩ ክመርፅ ዘለዎ። ህግደፍ ኣይኮኑን ክመርፅሉ። ባዕሉ መቃለሲ ባይታ ክመርፅ ክኽእል ኣለዎ። ምክንያቱ ንሕና ኣብ ቀርኒ ኣፍሪቃ ፀላኢና ኢሳያስን ኣተሓሳስቡን፣ ካልእ ፀላኢ የብልና። ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ግርማይ ተስፋማርያም ጥዩስ፣ ገዲም ተጋዳላይ ካብ ስቶክሆልም ስዊድን። ግርማይ ሓወይ፣ ስለቲ ዝሃብካና ቃል፣ ስለቲ ግዜኻ ብሽመይ ብሽም ኩሎም ኣዳለውቲ ድምፂ ራድዮ ኤረናን ተኸታተልታን ከመስግነካ ፈቱ። ብወገነይ እተን ክፈልጠን ደሊ ካባኻ እተን ሕቶታት ኦረዲ ተኩሰየን እየ። ገለ ዝረሳዕክዎ ተሎ ወይ ዝበሃል ተሎ ወይ ለበዋ ተለካ ከዓ እታ ማይክሮፎን ናባኻ ገድፋ። እወ፣ ሓንቲ ክብላ ዝደሊ መጨረሻ ሲ፣ ሓንቲ ቆልዓ ጓል 17 ዓመት፣ 16 ዓመት ትኸውን ገምጋሚ፣ ሰላማዊ ሰልፊ ምስ ተወደአስ ኣብ ጥቓይ ነይራ። ስምዑ እንዶ ባባ ክሓተኩም ኢላትኒ። እሂ እዛ ጓለይ እንታይ እየ ክትሓትኒ ደሊኺ ኢለያስ፣ እዚ ኩሉ ኤርትራዊ ኡይ ድብል ዘሎ ኣብ ሊብያ ሲ ስለምንታይ ባባ ኢሳያስ ብዛዕባኡ ደይዛረብ ኢላትኒ። ሕጂ እንታይ ተረዲኤ መሲልካ ዮናታን ሓወይ? ገና ገና ደቅና ከማን ንኢሳያስ መን ምዃኑ ይፈለጥዎን። ኢሳያስ እንድዩ ካብ ዓዲ ባሪርዎም ኣብኡ። ኢሳያስ እንታይ ኢሉ ክግደሰሎም? ኣብኡ እኮ ኤምባሲ ኣሎ፣ ዋላ እቲ ኤምባሲ እውን እኮ ሓሪሰን፣ ኣብ ፅርግያ ሓሪሰን፣ ብጥይት ተሃሪሞም ኣብ ሕክምና፣ ኣብ ፅርግያ ሓሪሰን ኣብ ሆስፒታል ኣይግደሰሎምን እዩ፣ ኣይሓተሎምን እዩ። ኢሳያስ ደኣ እሱ እንድዩ እቲ ቀዳማይ ተሓታቲ ናይዚ ጉዳይ ኢለያ። ዋ፣ እሞ ኣነ ደኣ ዘይፈለጥኩ ባባ ኢሳያስ ደኣ ከምኡ ገብር ኢላኒ። እሱ እዩ ንኩላህና ኣብ ስደት ኣስፊሩና ኢለያ። ሕጂ ንደቅና ከማን እቲ ሓቀኛ ታሪኽ ናይዚ ረሳሕ ዝኾነ ስርዓት ክንምህሮም ከነረድኦም ክንክእል ኣለና። ምክንያቱ እቲ ስቃይ ካባና ሓሊፉስ ናብ ደቅና በፂሑስ ሕጂ ናብ ደቂ ደቅና እዩ ዝኸይድ ዘሎ። ስለዚ ናይ ሓባር ፀላኢ ናይ ህዝቢ ኤርትራ ሓደን እንኮን ኢሳያስን ኣተሓሳስብኡን እዩ። የቐንየለይ እዚ ዕድል ዝሃብኩምኒ ሬድዮ ኤረና፣ ብጣዕሚ እየ ዘመስግነኩም። ድምፂ ኮይንኩም ነዚ ህዝቢ እዚ ከዓ 24 ሰዓት ከይዕረፍኩም ትሰርሕዎ ዘለኹም ከዓ ብእግዚኣብሔር ፃማኹም ክትረኽብዎ፣ ኣብ ደቅኹም፣ ኣብ ደቂ ደቅኹም ክትረኽብዎ እዚ ፃማ እዚ ጸሎተይን ትምኒተይን እዩ። የቐንየለይ ዮናታን ሓወይ። إذاعة إرينا، صوت مستقل لإريتريا.